ኢትዮጵያ ከማና እዮም ባይዘወይ ስዑዶም እዮም ዝምክሑልና እምበር ኖርዝ ኮርያ ከማና እዮም ንሕና ከማና እዮም ዘለና ስለዚ ነቲ ሓንቲ ወይ ንብሎ ዝነበርና ደጋጊምና ፕሮቼኪን እንዳገበርና ነቲ ባያድስ ኣቮይድ ንምግባር ንጥቀመሎም ሜላታት ምዃኖም ንምሕባር እዩ እሞ የቀኒየለይ ሕቶታት ክንምልሽ ክንፈትን እንድሕር ወዲኻ ኣንሸር ግበራ Okay, thank you, Sangal. Mo abzi Sangal ዘቕረበልና ክትወስኹ ትደልዩ ኣባላት ኣዳራሽ ዘተ እንተዳ ኣልዮም ኮንኩም መጀመርያ ንኣሓትኩም ዕድል ክበኩም ክውስኽ ዝደሊ ኦካይ ዝኾነ ይርኢ ኣለኹን ስለዚ ናብ ዕዱማትና እቲ ዕድል ይህብ ማለት እዩ ኣብቲ ሓውና ሰንጋል ዘቕረቦ ፕሬዘንቴሽን ክበርህ ኣለዎ እትብልዎ መጀመርያ ዕድል ክህብ اسماعيل حفابي الرأي اسماعيل መጀመርያ very fascinating ሰንጋል ናይ ባሓቂ ወርቂ ዝኾነ እዩ ንሕና ከም ኤርትራውያን ንማረር ኢና እዞም ምሁራት ኣበየለው ናይገብሩ ኣለው ኢና ንማረር ኢና እዚ ላኪን እዚ ሓደ ኣብነት እዩ ናይ ባሓቂ ሰረፎ ነገር የለን يعني ሕማምና እቲ it is very well diagnosed يعني ማለት ኣብ ሓኪም ከይድካ ሕማምካ ክነግሩኻ እንከሎ ድሕሪኡ እንታ ትፅበ እቲ መድሃኒት ኢኻ ትፅበ يعني ስለዚህ I think we all agree እዚ ኣብዚ ኮሽን ዝገብር ላላ ከምዚ ኮነን ኢዱ ክማጎዝ ዝኽእል ኤርትራዊ ሕጂ ኣብዚ ሞት እዚ የለን ዋላ ወነሴ እንድሕር ዳ ሕልና ዘለዎ ሚኒስትር ናይ ኣብዚ ናይ ስርዓት ናይ ግድፍ ውን ይሃሉ ሕልና ዘለዎ ከማን ነዚ ሪጀክት ክገብሮ ኣይክእሉ ይባሃል ሕጂ ግን እታ ናይ ሕደዚ ሃውስ ክሓትት ደሊ يعني ኩሎም መፅናዕቲ ክገብሩ እንከሎ ኢኮኖሚስት ድዮም ሶሻሎጂስት ድዮም ገለ ካብኦም ዝድለ ነገር መፅናዕቲ ምቕራር እዩ ሕጂ ማዕና መፅናዕቲ ተቐሪቡ በጋ እንታይ ክኸውን ዘለዎ ኣበይ ክኸውን ዘሎ ሓደ ናሽናል ኣርካይቭ ክህሉ ኣሎ ሓደ ናሽናል ባንክ ክህሉ ኣሎ እዚ ዝኾነሉ ምክንያቱ እዚ ዝድለየሉ ቦታ ኣሎ እንደገና ንዓ ሰንጋል እስከምታ ክንገብር ኣፅኒዕ ክንዲ ዝበሃል ሰንጋል ኦልሬዲ ኣፅኒዑ ኣብ ካስተዲ ወይ ኣብ ኣርካይቭ እንተሎ ነታ ሃገር እሲ ብዙሕ ኣገልግሎት ይተብር ሕጂ ግን then our problem is the politicians okay economists ኣቕሪቦም ኣሎ يعني diagnosis ብኩሉ ሸነኻት ኣቕሪቦም ኣሎ what are the politicians you do يعني ሕጂ ካ እቲ politicians እዮም ሕጂ ወጋ ነዚ ሕማም እዚ ክእለ እንድሕር ኮይኑ ወይ ክሕከም እንድሕር ኮይኑ يعني መድሃኒት ከምፅኡ ዘለዎም يعني ሰብስክሪፕሽን እዚ መድሃኒት ከምፅኡ ዘለዎም እዚ ፖለቲካዊ ሕጂ ሃውስ ናይ ዘተ ሃውስ እሞ ነዚ ሶሉሽን እዚ ከምዚ ዓይነት መፅናዕትታት ካብ ተቐረበ ነልዕኡ ኣብ ተግባር ዘውዕሉ እሞ ነቲ ሕማም ክኣሊ ዝኽእል ካልእ መፅናዕቲ ወይ ከዓ ፖለቲካል ኣስሲ ፖለቲካል ዊንግ ንበሎ ወይ ከዓ ከም እዚ ሰንጋል ሞስትሊ ካብ ሶስዮ ኢኮኖሚክ ፖይንት ኦፍ ቪው ንዓይ ከም ዝተረዳእኒ እቲ ፅናዕቲ ብፖለቲካ ኣገባብ يعني ሶሉሽን ናይ ምርካብ ከነሲ ነዚ ኣብ ባይታ ዘሎ ሕማም يعني ሕማም ናይ ፋሕፋሕ ሕማም ናይ ፖለቲካል ፖላራይዜሽን እዚ ሃውስ ኣሎ ውጥን ኣለዎ ዶ ከምዚ ክንሰምዕ يعني ክንፅበ ዶ ንኽእል የክብል ደለ يعني anybody ተስፋዊ እዩ ዋላ ዘሎ ሕጂ ሓነና ዘሎ ኣሰፋውን ከም ኣባል ምልሾ ይኽእል ይኸውን ይበለ thank you very much thank you Ismail
اوكي ما انا خستحقورها حسب ملس الله اوكي ابتشات ونحن تحط الله انتهت ولا لا تشات الله هاي كبرها بيمسكن كتم ببلي دو أرى كم بالكادو سواء impressive and poignant presentation Sangal as a devil's advocate what do you say to those who say that there is some significant development indicators about the state of Eritrea, like the decline of child mortality rate? All right, thank you كبرام زيا سنقال تملسا حزا نتاناي اسماعيل تملكت اسماعيل انتاي وزولنا زلو اوكي حدا صبوق صراح تشاريحو بفلاي هاجرنا ابتي محبراوين قطباوين شينخات كساع كنديناي وديقا خمزلها بنصر أقميتو مو نزيني مغيارسي زي ارتراوا درش زتي انتاي حيزلو فلاي زي نايتم بوليتيكانيا تسرح سلا زخاني يسيبلنا زلو بمسرته أزي أدرش زت أزي كي قوم كله ولا دكتور سراون كم زبرهاتو أزي تبتاتي نزلو حيلتات أتي بتكبر بحدهم كم سرح أتي سعوز مصر مخانو فلوتي جن أب حدا التحساسبة حدا جنزبة كهلو أني خخل نحنا حدا منشي ناي حساب كخون سخل سرح نسرح إلنا زتبقسنا إنا اتنقر متان بقليلو نابتي بوليتيكاو سرح نخوعلون زي متأخر ببوليتيكاو ودوات زخداي سلازي نساتن استفل على تحساسبا بدايات كلوان يخيلي اللون سلازي بزي فورم زي أبيلن حسابا ترى كتر نفاخ إنن بحسب زي فلاليالو كنتات كفترة انت دا كيلن ازي حدث قمتي نقدميت نابتي تقوار سلازغني كما بقاسي توسيدو مالتي سلازن كلتي بروسس كنريو انت دا خوينا كما يقر كان زي تتحيز السرح نايتن ودوات قورو كميلو ناي إليتست قبرو كميلو ناي حزبت قبرو زمسكر بروسسينا تتحجنا يزلنا مالتي سلازي نزي كم حدا زتسالت سراح اتن ودواتون نختقمالو كابتن ودوات تحاليفون اتخالق شنخات كتقمولو نخخل مقباري سلازي نحنا تراي تمايتنا نزي ودينا أصدقنا حيزنا كوف نمبال زي كونس نزي سند زون سندنا كله نمقبار
እቲ መንገድታቱ ተተሓሒዝና ያለና ማለት እዩ ኣብዚ ኣኽለን ሰንጋል እታ ካልኣይቲ መልሸልና ኣብዚ እውን ክምላእ ዘለዎ ነገር እንተዳልዩ ኮይኑ ክትመልእ ትኽእል እያ ሰንጋል لا مليش كاين حتى قداميتي من علاش مرت خايبس نقول احنا نقول زلنا لا عبدنا الدافع حد خاطر مرداتنا انتي كل زغبرنايو نسبيل هنا public document public domain هون ስለዚህ معو إلنا جبرنا ويب سايت هلا أو نرجعنا نفتنا لنا زعبي أب بانك خوينو زغلغلنا زلو سينيتنا نيتوركيو زخالفة زغبرنايم كله ميسندوم يزلو ስለዚ ተማላላ ኮይኑ ኣብ ክልተ ሰለስተ ቦታታት ዝፈኻእነ መጠኑን ኣብ ኩሉ ቦታታት ከም ዝርጋሕ ንምግባር ፃዕሪ ክካየድ እዩ ስለዚ ዝሓሰብናዮ ካ ኦልሬዲ ከዓኒ ስኒትና ኔትወርክ በዛ ኣጋጣሚ እዚ ኩሉ እቲ ንገብሮ መፅናዕትታት ይስንደልና ሕጂ እውን ከም ትሪኦ ዘለካ ናብ ኩሉ ክባፅሕ ዝሕግዘና ዘሎ እዩ እሞ ፍተኻ ቅንዕት እያ ኣብ ፀብፃብ ኣትያላ ተን ካልኦት መልሽካ ሰፋ መስለኒ ግዜ ንምቆጣብ ክሓልፍ ክብራብ ይቀኒለይ ናቲ ዝበልካዮ እዚ ሂማን ዲቨሎፕመንት ንብሎ ዘለና እኮ ንሓረገካዮ ሲ ብዝተስ ኣበየናይ ደረጃ እያ ዘላ እንድያ እዚ ብዛዕባ ቻይልድ ሞርታሊቲ ገለመለ ትብሎም ኩሎም እዚኣቶም ምስቲ ሂማን ዲቨሎፕመንት ኢንዴክስ ተኣሳሲሮም ዝኸዱ እዮም ስብርባርናቶም ወይ ልቋሒታት እዮም ኣብ መወዳእታ ዝኾኑ ሕጂ ኣብ ሂማን ዲቨሎፕመንት ኢንዴክስ ናትና ኤሪትራ ኣብ ዝተሓተ ደረጃ ምህላዋ እንተ ደኣ ተረጋጊፁ ንባዕሉ ንሱ ሓደ ካብቲ ጥብጢ እዩ ካብ ክንደይ ዘይሰርሑ ምዃኖም ዘርኢ ኢለ መሓልፋ ምክንያቱ እቲ ኣቨሬጅ እቲ ላይፍ ኤክስፔክታንሲ ኣት በርስ ንብሎ ዘለና ኣብ ኤሪትራ 68.6 ዓመት ጥራሕ ሓደ ኤሪትራዊ ዝፀንሕ ዘሎ እንተ ደኣ ኢልካ ኣብቲ ኣቨሬጅ ክፀንሕ ከለኮ እቲ ቻይልድ ሞርታሊቲ እንድሕሪ ደኣ ንዓበየ ከይዱ ነዚ ኣቨሬጅ ናይቲ ዜጋ ነቲ ኣቨሬጅ ከዓ እንዳብደሎ እዩ ዝኸይድ ኣብኡ እንተ ደኣ ብጣዕሚ ፅቡቅ ሰሪሕካ ከዓ ነቲ ኣቨሬጅ ናትካ እንዳዕበየ እዩ ዝኸይድ ዝተወልዱ ከይሞቱ እንተ ደኣ ፀኒሖም እቲ ዕድመ እንዳፀንሐ እታ ኣቨሬጅ ናይቲ ዓመት ዝበሃል ዘላ ብጀንቢል ከተእትዎ ክደለ ከለካሲ እንዳነውሐት እያ ትኸይድ ንምዝርዛሩ ግን ካልኦን ምዝራብ ግን ኣብ ኤሪትራ ሳላ ናይ ዩኤን ኤጀንሲስ ኩልኩም ኣብ ዘለኩም ትፈልጥዎን ኢኹም WHO ዩኒሴፍ ካልኦት ዩኤን ኤጀንሲስ ኣብ ኣገልግሎት ጥዕምናን ኣብ ኣገልግሎት ትምህርትን ኣብ ኤሪትራ ዝዓበየ ፋንድ ዝገብራ ንሳተን እየን ዳርጋ መንግስቲ ናይ ደሞዝ ሰራሕተኛታት እዩ ዝኸፍል እምበር ባጀት ንመንግስቲ ንሚኒስትሪ ጥዕና ንሚኒስትሪ ትምህርትን ዝህበን ዳርጋ ብጀካ ናይ ሰራሕተኛታት ደሞዝ ዳርጋ የለን መፅሓፍቲ ክታበት ገለ መለኩ ዝግበር በዘን ናይ WHOን ናይ ዩኒሴፍን ገንዘብ እዩ ዋላ ኣገልግሎት ፅሩይ ማይ ከነቕርብ ከለና ኣብኡ ዳይሬክተር ኮይነ ሰሪሐ ስለ ዝነበርኩ ዝፈልጦን ዝምስክሮም ጉዳይ እዩ ስለዚ ሳልአን ኣብ ኤሪትራ ብተዛማዲ ብዙሕ ነገራት ተሰሪሑ እዩ ኣብቲ ካልእ ሴክተር ብምሉኡ ዘየለ ኣብ ኣገልግሎት ጥዕናን ኣገልግሎት ትምህርትን ዝተሰርሐ ኣሎ እቲ ውፅኢቱ ኣብ ሂማን ዲቨሎፕመንት ኢንዴክስ ንኢትዮጵያ ከማንሲ ኣብ 2025 ቀዲምና ኣለና ዘይክሓድ ሓቂ እዩ እቲ ረኺብናዮ ዘለና ኣሃዛት እንተዳሪእኻዮ ግን ዘመጣሕ ኣይኮነን ኣብ 34 ዓመት በዓል ኢስቶንያ ክንደይ ረኺበን ንሕና ክንደይ ረኺብና ዝብል እቲ መወዳደሪ ክኸውን ዘለዎ ንዕኡ ኢና ከዓ ምስ ሃገራት እንዳወዳደርና ምስተን ተማና ዝመሰላን ካልኦት ናይ ኣፍሪቃ ሃገራትን ዝኸጡ ዘለዋ ጉዕዞ ክንርኢ ከለና ግን ሰማይን መሬትን እሞ እዚአን ኢንዲኬተርስ ኣገደስቲ እንተ ደኣ ኮይነን ንበይነን ፈሊና ኣውፂና ኣቕሪብና ሓደ መዓልቲ ክንዝትየለን እውን ንኽእል ኮይኑ ይስማዓኒ እቲ ዳታታት እንዳበዝሓናሲ ከነቕርቦ ፅሙቅ ክብል ጥራሕ ኢና ፈቲና ብጥዕሚ ኢና ተፀጊመ ብጣዕሚ ብዙሓት ዳታታት ስለ ዝሓዝና ኣብ ኣቀራርባ መታን ከይስልችወኩም እምበር ደቃይቕ መዓት እዩ ዘሎ ብዛዕባ ፖለቲካ ትራንስፎርሜሽን ክበሃል ከሎ ትምሮ ቋሒታት ኣለው ንነብሲ ወከፎም ከክንደይ ረኺብና ኣበየናይ ድሓን ኣለና ምስ ካልኦት ሃገራት ዘወዳደርናዮ መዓት ደቃይቕ እዩ ዘሎ እቲ ዓንቶ ይስማዒል ሓወይ ዝብሎ ዝነበረ
ፖለቲሽያንስ ነዝሪኦም ነዝፈንቲኖም ፖሊሲ ናይ ፖለቲካል ፖሊሲ እዚ ክግበር ኣለዎ እዚ ክኸውን ነይርዎ እዚ ክንገብር ኣለና ናብ ዝብል ክሕገዘና ዝኽእል ዝተማልአ ፀብፃባት ግን ኣለና ስለዚ ኣብ ኤርትራ ተሓድዩ ኣብ ኣገልግሎት ጥዕናን ኣገልግሎት ትምህርትን ሳላ ናይ ዩኤን ኤጀንሲስ ገንዘብ ተዛማዲ ምስ ካልእ ሴክተር ዕብየት ኣሎ ምስ ክኾኖ ዝግባአና ግን ኣፀቢቕና ድሕሪት ኢና ተሪፍና ዘለና መጠኑ ከርእየና ንዝኽእል ግን ዝስራሕ ዝኽእል ይመስለኒ ቀቢርና ኣለና ክትሕግዙናኩም ንስኻትኩም ከኣነ ስለዚ ክንርኢ ኢና ኣብ ኔክስት ትመፅእ ኣኼባና ነቲ ፕሮፓጋንዳ ንሕና ናብቲ ፕሮፓጋንዳ ናይ ህግደት ኣየተኮርንን ንሕና ነቲ ሓቂ ክኸውን ዘለዎ ናብ ዝብል ኢና ከድና ግን እግረ መንገድካ ፅቡቕቲ ኢኻ ተልዕልዋ ዘለኹም እቶም ነቲ ናይ ፕሮፓጋንዳ ናይ መንግስቲ እውን ሓቂ ከም ዘይኮነ ንኸነጣልዕ ኣብ ዝቐፅል ግን ክንሓስበሉ ንኽእል ኢና ክንቐምጦ እውን ንኽእል ኢና ካልእ ሕቶ ርእይቶ ባሻይ ኢዱ ልዕል ኣሎ ኦኬ ባሻይ ኣነስ ይሪኦም የለኹም ኦኬ ባሻይ መርሓባ ገዛና ስኒትና መጀመርያ ይቐኒልና ልዕሊ ኩሉ ድማ እቶም ትምህርቲ ዝህቡ ዘለኹም ኣነ ቁሩብ ድንጉኢለ መፅአና ግን ሓያለ ቁም ነገራት ሰሚዐየን ማለት እዩ ናይ ሰንጋል በሪጉል ብጣዕሚ ፅቡቕ ኣቀራርባ ማለት ሲ ኣብ ሃገርና ክኸውን ምተመናያናዮ ነርና ግን ኣይተረኽበን እምበር ንሱ እቲ ናይ መወዳእታ ዓላማና ክኸውን ነይርዎ ቁሩብ ናተይ ሕተው ዳርጋ ምስታ ናይ እስማዒል ትሰማማዓ ክብል ዘፍር ምክንያቱ እንታይ እዩ እዚ ቀሪቡ ዘሎ ስታቲስቲካሊ ብምሉእ ቀሪቡ ዘሎ ኣገዳሲ ብደረጃ ሌቨል ናይ ኮሌጅ ወይ ዩኒቨርሲቲ ገለታት ዝወሃብ ትምህርቲ ኮይኑ እቲ ሌቨል ኦፍ ኣንደርስታንዲንግ ሲ ንፍልይ ዝበለ ክላስስ ኮይኑ ተሰሚዕኒ ኣሎ ሕጂ ኣገዳሲ ኮይኑ ከብቅዕ ንትምነዮ ኮይኑ ከብቅዕ ሲ ማለት ፊጉራቲቭ ኮይኑ ምስ ሊበራል ዝኾነ ጋባብ ኣቀራርባ ዘይቃዶ እዩ ማለት እዩ ትርር ዝበለ ስለ ዝኾነ ግራማቲካሊ ብቋንቋ ናይ እቲ ኣብዝሓ ህዝብና ክርድኦ ዝኽእል መንገዲ ብኸመይ ከነቕርቦ ንኽእል ኢልኩም ተሓስቡ ወይ ኢልካ ተሓስብ ሰንጋል ምስ ኩሉ ክብረት ሓደ እዚ ምክንያቱ መሰጅና ክበፅሕ ኣለዎ እቲ ሕጂ ኣሰፋው ክብሎ ዝፀንሐ ናብ ውድባት ዘድሃበ መልእኽቲ ኮይኑ ረኺበዮ እሞ ንሕና ትቐንዲ ናይ ውድባት መልእኽትና ናብ ውድባት ኣይኮነን ትቐንዲ ኮይኑ ዝስምዓኒ ናብ ህዝብና ከመይ ገይሩ ክለዓዓል ከም ዘለዎ ህዝብና ኣብኡ ዘሎ ሰራዊትን ትክገብር ዝኽእል ተፀጊሙ ዘሎ እንዲ ዝቃለስ ወሳኒ ተራ ዝፃወትካ ንሱ ስለ ዝኾነ ንሕና ድማ ንዕኡ ናብኡ ኢና ሽዑ እቲ ዘለና ዓቕምታት ከነወፍ ማለት እዩ ትግዳም ዘሎ ዓቕምታት ከብል ዝኽእል ስለዚ ነዚኣ ኣፀቢቕካ እቲ መልእኽቲ ግራመሩ ከመይ ከም ምዃኑ ክትብርሃልና ፎካስናቱ ናይቲ መሰጅ ናበይ ከም ምዃኑ ሓደ እያ እዚኣ ካልኣይቲ ተመክሮና ክንመዝን ከለና ኣብ ሜዳ ናሮ ናሽናሊዝም ከም ዝነበረና ናብ ወታደራዊ ፀግዕነት ከም ዝኸደ ተብል ነርካ ሕጂ ዝኸውን ዝኸኣለ ስለምንታይ እዩ ከምኡ ኮይኑ ምክንያቱ ዴሞክራሲ ክርድኡ ዘይክእሉ ሰባት ስለ ዝነበሩና ድዩ ምሁራት ነይሮምና ባህላ ያነ ብዙሓት ምሁራት ነይሮምና ኣብ ሻዕብያኹን ኣብ ጀባኹን ነይሮምና ስለዚ እቲ ወታደራዊ ዓወት ጥራይ ክዕውት ምኻዱ ናይ ፅባሕ ራእይ ዘይብሉ ኮይኑ ክኸይድ ዝኽኣለ ሲ እንታይ እቲ ዓቕምታትና ተጓዲሉ ስለ ዝነበረስ ገለ ሽግር ኣጋጢሙ ኢና ብኡ እንታይ እዩ ኢልካ ክትመዝን ትኽእል ምክንያቱ ታሪክና ክጠቕመና ኣለዎ ክንደግሞ ንኽእል ኢና ተመሳሳሊ ነገር እንድሕር ዘይተረዲኡና ታሪክና ስለዚ እንታይ እዩ ትብል ንሱ ከመይ እዩ ትብል እሞ ይቐኒየለይ ብዙሕ ይመስግን ኦኬ ናባኻ ሰንጋል ኣራይ ይቐኒየለይ ባሻይ ፅቡዓት ትዕዘብትታት ኢኻ ሂብካ መብዛሕትኡ ህዝብና ብዝፈልጦም ብዝርድኦን ጌርና ከነቕርቦ ይግባአና ንዝብል ተዛቲና ኣሎ ኢና ግን እቲ ኣብ ፖለቲካ እቲ ዝዓበየ ፅልዋ ዘለዎ መጀመርያ እቲ ኤሊት ዝበሃል
ናይቲ ሕብረተሰብ ኤሊት ዝበሃል እሞ እዚ ፖለቲካ ስለዝኾነ ፖለቲካል ሳይንስ ከዓኒ ኣብ ትግርኛ ኣፀቢቑ ስለዘይማዕበለ ብመጀመርያ ናይ መስርሒ ቋንቋና እንግሊዝ ይኹን ኢልና ኢና ተዘጋዲእና ክንትርጉሞ ኢና ግን ብዛዕባ ምትርጓሙን ናብ ኣብዝሓ ህዝብና ከመይ ገይሩ ይበፅሕ ንዝብል ግን ብካልኣይ ደረጃ ንስርዓዮ መጀመርያ እታ ሓሳስባና ጥራሕ ኣብ ዝተፈላለየ ርእይቶ ከይህልወና ነፅቡቦ ፍልልያትና ኣብ ሓደ ንምፃእ ኢና ንሰርሕ ዘለና ኣብ ሓደ እንድሕር መፂና እሞ እቶም ካልኦት ክኢላታት ንስና ጥራሕ ኣይኮናን ናይ ጋጣሚ ኮይና ብዛ ኣዳራሽ ዘተ ዘለና ሲ ውስናት ኢና ካባና ንላዕሊ ክኢላታት ካባና ንላዕሊ ፈላጣት ካባና ንላዕሊ ተመራመርቲ ኣለዉ ስለዚ እተትና ዘለናዮ ይፈትሽዎ የማዕብሉልና ኢና ኣብዚ ካልኣይቲ ደረጃ ኢና ዘለና ሕጂ ስለዚ ደረጃ ብደረጃ እንዳሰራዕና ናብኡ ኢና ዘለና ስለዚ ቀዲምና ብዛዕባ ምትርጓሙ ኣይተጓየናን ምክንያቱ ቅድም ክምዕብል ማዕቢሉ ተፃፊፉ ኩሉ ተወዲኡ ምስ ተባሃለ እቲ ደረጃታት ክንከዶ ደሊና ዘለና ምስ ከድና ብድሕሪኡ ኣብ ምትርጓሙ ክንከይድ ኢና ተራዳዲእና ኢና ሒዝናዮ ከም መደብ ሰሪፍናሉ ንኸይድ ዘለና ስለዚ እዞም ሕጂ ዓዲምናዮም ዘለና ኩሎም ምሁራት እዮም ሒዝናዮም ዘለና ሰነዳትና ተረዲኦም ንዕኡ ፊድባክ ክህቡ ምንም ዘይፀጉሞም እዩ ንህዝብና ሕጂ እግረ መንገዱ ክመሃር ንዝደሊ ሰብ ክሰምዕ ንዝደሊ ሰብ ከዓኒ ንፍንዎ ኣለና እምበር ተቐንዲ ዕላማና ክግምግሙና እዞም ይሕዋትና እዮም ምክንያቱ ብቕዓት ኣለዎም ክእለት ኣለዎም ናባና ንላዕሊ ፅብሕም እኮ ከዓ መላግቦ ኮይኖም ክቕጥሉ ዝኽእሉ ንሳቶም እዮም ስለዚ ንሕና ሓንቲ ቀለበት ኢና ንሰርሕ ዘለና ንሶም ካልኣይቲ ቀለበት እዮም ቁም ነገር ቀለቤት ምብዝሖ ይኮነን ቁም ነገር እተን ቀለቤታትን ንሕተን ተኣሳሲረን ሰንሰለት ክሰርሓ ምክኣለን እዩ ስለዚ ምስቶም ማእከላይ ትውልዲ ዘለው በዚኣ ጌርና ቀለቤታት ከመይ ገይረን ይተኣሳሰራ ከዓ እግረ መንገድና ንሰርሑ ዘለና ኮይኑ ስምዓዊ ስለዚ ንዕኡ እቲ ዕላማ እሞ ብከመይ ጌርካ ተረዳእየን ዝኣኽናዮ መደብ እዩ ከነተግብሮ ከዓ ክንክእል ኣለና ናይ ኩሉና ሓላፍነት እዩ እቲ ክስታይና ንውድባት ኣይኮነን ንሕና መጀመርታ ንውድባት ኢና ፀዊዕና ምክንያቱ ፍጥርንካ ናይ ውድብ ስራሕ እኮ ሰሚዕና እምበር እቶም ውድባት ንመርሕ ዘለና ውድብ እኮ ንህዝቢ ኣኪባ ድሌትን ባህግን ናይ ህዝቢ ኣርቲኩሌት ጌራ ከተቐምጥ ክበዝሕ ስለዝኽእልካ ኣግሪጌት ናይ ምግባር ብቕዓት ክህልዋ ክኽእል ኣለዎ ስለዚ ውድብ ኣብ ፖለቲካ ካታሊቲክ ሮል ይፃወት መላግቦ እዩ ኣገዳሲ እዩ ኣብ ሃገርና ኣብቲ ሕጊ እንዳባና እንታይ ንብል ሕግታት ኩሉ ውፅኦም መነባብሮ ህዝቢ ክገብሩ ከለዉ ኣብ መወዳእታ ግን ነቲ ክስቦም ዝኽእል ጭቃ ኢሎም ጭቃ ይገብሩ ጭቃ ስለምንታይ ኢሎሞ እተን ኣእማን ብጭቃ ጌርካ ካ ተተሓዘን ትነድቕ እንተደኣ ኮይንካ ስለዚ ሕጂ ከዓኒ ውድባሲ ጭቃናትና እየን ዝኾነ ዝግብአን ምትካምና ምሕማቕና እንዴት ፀገም ኮይኑ ዘሎ ዝኾነ ኮይኑ ንሳተን እውን ኣብ ጠመተናቲ ኩሉ ግዜ ኣይንገድፈንን ኢና መፅን ግቡእ ተረአን ክፃወታ ከም ጭቃ ኮይነን ተካታለቲክ ሮል እቲ ድሌትን ባህግን ናይ ህዝቢ ኣብ ምልላይ ኣብ ምንፃር ጥኒትካ ኣብ ምቕራብ ንህዝቢ ከም ዝሰማማዕ ንምግባር ተርእን ክፃወት ኣለዎን ኢልና ኢና ንኣምን በጋጣሚ ብፍቅርታ ነዚኣ ኤንፈሲስ ክንህበላ ንሕና ዝሰነዱ ንዕአን ኩለን ሂብናየን ኢና ተንታና ተጠሊፈን ዘለዋ ርኢኽን መሚኽን ኣፅኒዕኽን ፊድባክ ሃባና እውን ኢልናየን ኢና ቅድሚ ናብ ህዝብን ምውፃእና ቅድሚ ናብ ካልኦት ኢላታት ምውፃእና ኣድህቦና ኣብ ውድባት ጥራሕ ኣይኮነን ግን ሓቂ እያ ምክንያቱ ካብ ውድባት ዘየለዉ ክኢላታት ብዙሓት ክኢላታት ኣለዉ ነዚ ክሕግዙ ዝኽእሉ ኣበርክቶ ክገብሩ ዝኽእሉ ብዝተፈላለየ ምክንያት ኣብ ውድባት ክኣትዉ ዘይደለዩ ግን ሃገራውያን እዮም ቅዱሳት እዮም ስለዚ ንዕኦም ከዓኒ ክንረኽቦም ስለ ዘለና ኢና ኣብ ካልኣይ ደረጃ ሕጂ ንረኽቦም ዘለና ኣብ ሳልሳይ ደረጃ ናብ ህዝቢ እውን ክበፅሕ ክኽእል ኣለዎ ስለዚ ኣድህቦና ውድባት እየን ካብ ውድባት ወፃኢ ዘለዉ ክኢላታት እዮም ኣብ መወዳእታ ከዓ ህዝብና እዩ መጠቃለሊ ስለዚ ንኩሎም ኣብ ግምት ዘእተወ ኣካይዳ ኢና ሓንፂፅና ዘለና ዓቕምን ክእለትን ይሃበና እንድሕር ተሓጋጊፅኩምና ከዓኒ ዘይማላእ ነገር የለን ኢልና ንሓስብ እታ ካልኣይቲ ዝበልካያ ሓደ ካብቲ ጥንቂ ናይ ስቴት ካፕቸር ኣን ዴሞክራቲክ ናሽናሊዝም እዩ ኢለ ነይረ ሃገራውነት ኣለና ሃገርና ኢልና ኢና ካብ መግዛእታዊ ባዕዲ ምስ ከደ ግን ኩሉ
ሰቲ ዝኹን ኮይኑ ጥራሕ ዝርዳእና ነይሩ እቲ ዓንተወይ ንብሎ ዘለና ኣብ ዝመፅእ ዘረባና ዝመፅእ ብዛዕባ ኔሽን ቢልዲንግ ሕብረተሰብ ኣብዝሓ ዘለዎ ሕብረተሰብ እያ ኤሪትራ እዚ ኣብዝሓነት ዘለዎ ሕብረተሰብ ተሳንዩ ተጠሚሩ ተረዳዲኡ ዝሓሸ ሂወት መነባብሮ ንምርግጋፅ ኢደይ ኢትካ ኢሉ ሓቢሩ ክሰርሕ ክኽእል ኣለዎ ነዚ ክንሰርሐሉ የግባአና ስለዚ እቲ ከመይ ገይሩ እንታይ ምክኡ ዝገብሩ ንዝብል ግን ኣብቲ ብረታዊ ቃልሲ ኣድህቦና ኣብኡ ኣይነበረን ኣድህቦና ኣብ ምንታይ ነይሩ ቀላኢ እዩ ኣድህቦና ንዕኡ መሰልገስናዮ ብድሕሪኡ ከነርክበሉ ኢና ንብል ነርና እዚ ሓደ ካብቲ ፀገምና እዩ ምክንያቱ ግድነት እዩ ብሚሊታሪ ኢና ዘለና ሚሊታራይዜሽን የገድደና ነይሩ እቲ ካልኣይ ፀገምና እንታይ እዩ ነይሩ ዝተኸተልናዮ እተን ክልቲአን ውድባት ናይ ማርክስ ለኒናዊ ኣይዲዮሎጂን ዝኽተላ ነይረን ስለዚ እሱ ንባዕሉ ምልክና ሸቃላ እዩ ዝብል ስለዚ ኣንዴሞክራቲክ እዩ እቲ ፍልስፍናናስ ኣንዴሞክራቲክ እዩ በቲ ኣንዴሞክራቲክ ግን ኣብ ኤሪትራሲ ታገነት ትበሃልሲ ኣብ ኤሪትራ ክንምስርታ ይመስለና ነይሩ ኩሉና እቲ ማርክስ ለኒናዊ ርኢናት በቃ ዓርነታት ዘለዋ ገለመለ ኢና ንብል ነርና ስለዚ እቲ ጉግያ ኣራዳድኣና ፀንቂ ኮይኑ ዝብል ኣላ ስለዚ ዜርና ግን እቲ ዝተኸተልናዮ ፀጋማዊ ኣተሓሳስባ ድዩ እቲ ብወተሃደርነት ጌርና ንፀልዒ ክንገብር ሙሉእ ኣትህቦን ተገዲድና ዲና እዚኦም ግን እቲ ኣንዴሞክራቲክ ናሽናሊዝም ሃገራውነት ናትና ብርቱዕ ሃገራውነትና ምስ ዴሞክራሲ ግን ተሳሲሩ ኣይማዕበለን እሞ ክንሰርሓሉ ዝግባአና ከይሰራሕናሉ ዝተረፍና እዩ እንተበልና ዝሓሸ ኮይኑ ስማዓኒ ኣይነበረን ክትብል ኣይትኽእልን ዲኻ ኣይሰረፅን ግን ብዛዕባ ዴሞክራሲ እኮ ብዙሕ ዝዝረብ ነይሩ እዩ ኣይሰረፀን ግን ከም ቀንዲ ዕማም ገይሩ ኩሉ ሰብ ንምልኪ ፎቅ ዝብል ሕብረተሰብ ግን ክንህምፅ ኣይከኣልናን ስለዚ እዚ ስራሕና ነዊሕ እዩ እዚ ጥውያ ናይ ሃገረ መንግስቲ ኣሎ ንብል ኣለና ሕብረተሰብ ንምልኪ ፎቅ ዝብል ባህሊ ከም ዘጥሪ ግን ክንሰርሕ ክንክእል ዘለና ኮይኑ ስምዓኒ ስለዚ ሙሉእ መልሲ ዘይብለይ ክኾን ክእል እየ ግን ኩነታት ኣገዲዱና እዩ ካልኣይ ግዜ ሕጂ ግን ከምኡ ከይንደግም ግን ክንመሃር ክንክእል ኣለና ካብቲ ለስንስ ለርንድ ዓንተወይ ሰፋዊ ይገልፃ ነይሩ ኖ ዶክተር ሳራ ቢዝነስ ኣዝ ዩዥዋል ኖ ሞር ቢዝነስ ኣዝ ዩዥዋል እዚ ቢዝነስ ኣዝ ዩዥዋል ዴሞክራቲክ ናሽናሊዝም ፈጢሩልና እንተደኣ ኮይኑ ሕጂ ዴሞክራቲክ ናሽናሊዝም እዩ ክዕንብብ ዘለዎ ናብ መበል ክመርሓና እዩ Thank you, Sanga. ንርስዑ ዘለና ሲ ካብዞም ዕዱማትና ናውየ ፍቱይ ናው ኸይደ ኦኬ ፅቡቅ እንዲ እቲ ስጋዕ ሕጂ ዝኸይ ዘሎ ግን እዚ ብዝያዳ እውን ነቶም ኣቐዲሙ ወረቃቅትና ዝተሰደሎ ሓሳቦም ዘቕርብሉ መድረኺ ክኸውን ምክንያቱ ዋና ዓላማ ናይዚ ሕጂ ገርናዮ ዘለና ኣኼባሲ ካልእ ፊድባካት መታን ንክንረክብ ዝገበርናዮ ማለት እዩ ስለዚ ብክብረትኩም እቶም ኣቐዲሞ ወረቃቅቲ ዝመፀኩም ንሓሳብኩም ንምክፋል ክትዳለዉ መጀመርያ ብዶክተር ፍቱይ ወልዳይ ክጅምር እየ دكتور فلد والداي مدرخ نعخه دكتور فتوي الله هذا دكتور فتوي يدعو نيرو I think سجد يدعو زلمه مثلا صفا من اوكي سجدت اليوم صبح سجد In fact, next خاب سريع يزل خوي. Okay. Thank you. ما جمرتان كلكم كما اللهم كما يكنهم نعدلوت نايزي فورم مسغانا
ንሰንጋል እውን ዘቕረብካዮ ዲቴይል ዝኾነ ፅሑፍ ብከምኡ ምስጋና ተኺደ ናብታ ክስታይ ክኣቱ ምናልባት ኣብ ክንሪኦ ከለና እዚ ስርዓት ከም ሓደ ቶታሊታርያን ከም ዲክቴተር ኣብቲ ፅሑፍ ተቐሚጡ ኣሎ ዝሓለፈ 30 ዓመት እውን ብከምኡ ከም ዝኸደ ኢና ንገልፅ ዘለና ምናልባት ሓንቲ ዝሰኣንክዋ ነገር ነቲ ከም ሓደ ፊዚካል ዎር ዘካይድ 2-3 ወራት ዘካየደ ዓይነት ተጠቂሳ ኣላ ኣብቲ ፔፐር ሓንቲ ዝሰኣንክዋ ግን ንፕሮክሲ ዎርስ ዝምልከት እዩ ምክንያቱ ስርዓት ካብ ፊዚካል ዎርስ ዝገብሮ ፕሮክሲ ዎርስ ዘካይዶ እቲ ዝበዝሕ እዩ እዚ ድማ ፅልዋ ኣብ ዲፕሎማሲ ፅልዋ ኣብ ፖለቲካ ፅልዋ ኣብ ኢኮኖሚ ከም ዘለዎ ሩዲ እዩ ስለዚ ክሳዕ ክንዲዚ ሓደ ካብቲ ከውዝስ ካብቲ ጠንቅታት ነዚ ፌይለር ናይዚ ስርዓት ይብሎ ወይ ነቲ ሃገር ናብ ፌይልድ ስቴት ዝመርሓ ዘሎ እዚ ዓይነት ኣተሓሕዛ ምኳኑ ተጠቂሱ ብዲቴይልስ ከማን ምክንያቱ ኣብ ሱዳን ዝተገብረ ካብ 9 ኣትሒዙ ኣሎ ኣብ ሶማልያ ዝተገብረ ኣብ 2001 ዓመተ ምህረት ኣሎ ኣብ ኢትዮጵያ ዝተገብረ ዝሓለፈ ክንደይ ዓመታት በቲ ተቃውምትን ኣበልካ ዝግበር ነገራት ኣሎ ስለዚ ካብቲ ንውሽጢ ኣተኪሩ ዝሰርሓሉ ንደገ ኣተኪሩ ዝሰርሓሉ ሞኸዓ ኮንፍሊክት ኦሪየንት ዝኾነ ኣተሓሕዛ ዘለዎ ስርዓት ምኳኑ እንድሕር ንፁር ኮይኑ እዚ ካብቲ ጎዳኢ ባህርያት ነቲ ህዝቢ በሎ ነቲ ሃገር በሎ ዋላ እውን ንመፃኢ ናይታ ሃገሩ ናብ ሓደጋታት ዘእቱ ዘሎ ኮይኑ ክጥቀስ ፅቡቅ እቲ ፔፐር ስለዚ ነዚ እውን ብከመይ ትሪኦ ቁሩብ ወይ ብከመይ ተራእዩ ኣሎ ቁሩብ ኣብኡ መብረተ ትበና ሰንጋል ፅቡቅ ነይሩ ያኔል ተንኪዩ ሰገድ ሰንጋል ናባኻ ክልተ ዶ ክንገብር መታን ግዜ ሕራይ ክልጥብ ክልተ እወ ዶክተር ፍትዊ እንተደኣ ኣለኻ ወይ ከዓ ዶክተር ፅጋብ መሓደኹም ዝቀደመ ምክንያቱ ነቲ ወረቃቅቲ ስለ ዝረኣኹሞ ወይ እውን ወዲ ዜናውን እንተለኻ ዶክተር ፅጋብ ኣንሚት ግበራ ኢለ ሓተካ ኣለኹ ዶክተር ፅጋብ ኢዱ እኮ ኣይልዓለን ኢዱ لا زلعلي يكونن تم وراءتي زي اوكي بصحهم نعم عدل كنوا من ሞ ክሳዕ ካልኦት ክሳይ ዝገብሩ توماس رأيه نيكست سخات دلو حراي سنغال ملشان زاناي سجد اوكي ثانك يو ፅቡቅ ኦብዘርቬሽን ያ ሰገድ ይቀኒለይ ኣብታ ሩት ኮዝ ኢልና ዘለና ሩት ኮዝ ኣብ ክልተና ካታጎራይዝ ጌርና እቲ ሚሊታራይዜሽን እዩ ሕጂ ኣብታ ሚሊታራይዜሽን ዝበልና ኣብዚ ስላይድ ናተይ ኣይረከብካያን ስለ ዝኮንካ ይክኾን ዝኽእል እሞ ከም ሓድሽ ንኩለን ዘን ስላይድ ዝገበርናየን ክንሰደልኩም ኢና እቲ ሰነድና እውን ኣብዴት ክንገብሮ ብኡ ክንፍትን ኢና ሓደ ካብቲ ናይ ሚሊታራይዜሽን ዝብል ባህርያት aggressive foreign policy ኢልና ንኩሉ ናይ ፎሬን ፖሊሲ
بسنة موجود حيد طرح يخفض حظ قال لي إلنا أو قريبنا لنا سلازي انت يخقبل بوليتيكال جول لني إلو زحسبه أبتناي فورين بوليسي كله بحيليو نتحجة عنتو يزقالتك بروكسي وورز برزلو نعو يزقالت معلتيو سلازي أبزي برزنتيشن عنتوي قديس عيرلخو أبت سنة أبو جيرا زي برهت انت الأخينا قل كم تتبلا زلخا كم تبر جيرنا ريفلكت خم تقبر ناي مقوار ناي كلنا حلافنات كهونيو صبغت الإيتاء تقبلنا لنا اوكي دكتور توماس علو ألو هو الله انميت حسابك انت ختبت خيلك ما ادري تدحنت معها سامع ذن يغرتا حتى عن تويان ميت غير بشكم نرمو يغرتا دهن اوكي ريتو لك ابتي ورغت نو يبلين جن سنقال حتو من البات دحيراتي وي زي بالحالي بناتي نا كمزي نابيتي غيركم ناتي وسدوا سنقال افتي أتو اسماعيل عن تويسي ناي بوليتيكا تم بوليتيشان أباسا معي جن كمتي بمعرباوي أتحساسباوي أقلالصا بارتن ودبنسي قرب نعي قاجوان اللو I think أب قالسي اندحر لنا خوينا ودب كتب الكل خاتي بصوراو زمزي أقلالصا ديوس ولاس كم بارتي خنبل كلنا خا أبو قرب تي بارتي خبها كلس أب ستيت بيلدينج أب نيشن بيلدينج أبتي قواماوي تتمسريتو بوز وص بروجرام أبت حاجر كا كونكاتو قبري إذا ودب كنبل كلنا جن نعي قرب وزي قاجون إن حنساب ودبن بارتنمو من البات ناتيك ساحت كونت خلي جن أبا قرب تتقلصلنا سنقال thank you مو حاب أبالاتنا وي عصفاو فتنا انتخون كان فتنا مو دحين جلسة صح جبر سنقال بزعبا ديموكراسي እጅግ አንተ ዝገለጽና ልኩም ኢንተርናሽናል አይዲኤ ኢንተርጋቨርንመንታል ኦርጋናይዜሽን እያ ብዛዕባ ዲሞክራሲን ኤሌክሽንን ገለን ጥራሕ ተፅንዕ ንኩልነተን ዲሞክራቲክ ዝኾነ ሃገራት ከዓኒ ምቕሪ ትህብ እያ ኣብ ህንፀት ዲሞክራሲ ንዝሰርሓ ከዓኒ ተባብዕ ዝገጥዓትካል ሕጂ በናቶም ዴፊኒሽን ክኸደልካ ኣብቲ ናቶም ሪፖርት ተመሊስካ ረኣዮ ኢንተርናሽናል ናይ ሪፖርት ናቶም ናይ 2023 24 25 ኬድ ብዛዕባ እዚ ሕጂ ዝበልካ ፍደልያትን ኣብኡ ቅቡል ገይሮም ኣነፂሮም ኣቐሚጦም እዮም ዘለዉ ዳርጋ ዓለም ከዓ ዒሙ ተቐቢልዎን ዘሎ እዩ እንታይ እዮም ዝብሉ ንሶም እቲ መበገሲ ኩሉ ግዜ ሰብኣዊ መሰላት እንድዩ ሰብኣዊ መሰላት ካብቲ ፕራይቬት ካ ክጅምር ዘለካ ስለዚ እዚ ፍሪዶም ኦፍ ኣሶሲሽን ካ ትጅምር ፍሪዶም ኦፍ ኣሶሲሽን ክህሉ ኣለዎ ዝብል መሰል እዩ መሰል ኣይምፀልን እዩ መሰል ተፈላለዩ ይትኽእልን ኢኻ ዩኒቨርሳሊቲ እዩ ኢንዲቪዝብል እዩ እጂ ካብዚ ንበገስ ስለዚ ፍሪዶም ኦፍ ኣሶሲሽን ኣሎ እንተደኣ ኢልካ ናይ ዕቁብ ማሕበርኩም ናይ ሞያዊ ማሕበርኩም ፖለቲካ ኣጀንዳ ዝገበርካኹን ተራድኦኹን ኩሎም እዚኦም ኣሶሲሽንስ እዮም ሕጂ ኣብ ትግርኛ እንታይና ንብሎም ተፀግመና ይኽእል ኣሶሲሽን ማሕበራት ስለዚ ኣብ ብዙሕ ቦታታት ገሊኦም ማሕበራዊ ጉጅለታት እንዳበሉ ክገልፆም ይመርፁ ካብዚ ኣምርዚ ዝወፅእ ካብቲ ሰብኣዊ መሰል ናይ ምእካብ ሙሉእ ሓርነት ኣለዎ ነፃነት ኣለዎ ብዝደለዮ ዕላማ ሰላማዊ ውፅእ ዝኾነ ተግፅእል እዩ እንተደኣ ኢልና እዚኣ እያ እታ ናይ ምውዳብ ትበሃል ዘላ ስለዚ ውድብ እየ እንተደኣ ኢልካ ካሊእ ኢኻ ትብል ዘለካ ብካልእ ኣዘራርባ ኣኻኺብና ንሰርሒ ዘለና ኢኻ ትብል ዘለካ ከዚኣ እያ ትብገስ
ስለዚህ እታ ውድብ ትብል ትካል ጌርካ ውሰዳ ስለዚ ውዳቤ መሰል ስለ ዝኾነ ኣብ መንጎ ፖለቲካዊ ውዳበን ኣብ መንጎ ሲቪካዊ ውዳበን ተባሂሉ ግን ክላሲፊኬሽን ኣሎ እተን ፖለቲካዊ ውዳበ ዝበሃላ ኣጀንዳኻ ጥራሕ እዩ ዝፈላለዮ ኣጀንዳኻ ናትካ ፖለቲካዊ ኣጀንዳ ጥራሕ እዩ ዘለካ ፖለቲካዊ ኣጀንዳ እዩ ዘለካ ኣብ መወዳእታ ከዓኒ ዕላማኻ ናይ መወዳእታ ዕላማኻ ከዓኒ ኣተኩረካ ተወዳዲርካ ስልጣን ናይ መንግስቲ ንምሓዝ ስለዚ ድሌት ናይ ህዝቢ እቲ ኢንተረስት ኣርቲኩሌሽን and interest aggregation ይስራሕካ ስለዚ ታትውደብ ዘለኻሲ ናይ ህዝቢ ድሌትን ረብሓን ኣነ ፂረ ክፈልጥ ኣብ መወዳእታ ከዓኒ ናይ ኩሉ ህዝቢ ትብል ስለ ዘለካ ንኩሉ ህዝቢ ዝርብሕ ንኩሉ ዝተፈላለየ ትብል ስለ ዘለካ ኣግሪጌት ጌርካ ፖሊሲታት ትሕፅፅ ስለዚ እዚ ከምዚ ዓይነት ውዳቤ ፖለቲካዊ ሰልፊ ተባሂለ ንፅውዓ ብልምዲ ፖለቲካል ፓርቲስ ይበሃላ ፖለቲካዊ ሰልፊ ከዓ ንብለን እዚአን ሕጂ ኣጀንዳአን እንታይ እዩ እንተዳ ኢልካኒ ናይ ህዝቢ ድሌት ናይ ህዝቢ ባህጊ ሪአን ኣርቲኩሌት ገይረን ፖሊሲ የውፃእ ፖሊሲ ዘይተውፅእ እንተደኣ ኮይና ፖለቲካዊ ውድብ ኣይኮነትን ምክንያቱ ሃገር ክትመርሕ ኣይትኽእልን እያ ፖለቲካዊ ውድብ ስለ ዝኾንኩ ጥራሕ ሃገር ክመርሕ ዝብል ኣረኣእያ ነጊሱ ስለ ዘሎ ሕጂ ንዕኡ ክንርድኦ ኣለና በቲ ግቡእ እቲ ዝመርሕ እቲ ፖሊሲታትካ እዩ ፖለቲካዊ መርገፂ ናይታ ፖለቲካዊ ሰልፊ እዩ ፖለቲካዊ መርገፂታት ከተውፅእ ክትከል ኣለካ ኣብ ትምህርቲ እንታይ ኢኻ ኣብ ጥዕና እንታይ ኢኻ ኣብ ገለ እንታይ ኢኻ ኣብ ቁጠባ እንታይ ኢኻ እዩ ስለዚ ልክዕ ሃገር ከም ተመሓድር ዘለካ ጌርካ ፕሮግራም ሒዝካ እዚ እዩ ድሌት ናይ ህዝቢ ዘንፀባርቕ ኢልካ ናብ ህዝቢ ቀሪብካ ህዝቢ ምስ መረፀካ መንግስቲ ከተመሓድር ሰርሕ እንተደኣ ኮይንካ ፖለቲካዊ ሰልፊ ትበሃል ካልኦት ውዳቤታት ግን ውድብ ኢና ጥራሕ ኢለን ክገልፃ ይኽእላ እየን ውዳቤታት ሲቪክ ኣሶሲሽን ስል ሕጂ ሲቪክ ሶሳይቲ ይብልዎን ሲቪክ ኣሶሲሽን ይብለን ሲቪክ ሶሳይቲ ልምት ስለ ዘሎ ሕጂ ብሲቪክ ሶሳይቲ ንኸይዳ ሲቪክ ሶሳይቲ እንተደኣ ኮይንካ ግን ኣጀንዳካ ፖለቲካ ክኾን ክእል እዩ ናን ፖለቲካ ክኾን ክእል እዩ ሞያዊ ክኾን ክእል እዩ ፕሮፌሽናል ኤቲክስ ጥራሕ የገድሰካ ይኸውን መሰልን ኢንተረስትን ናይታ ሞያ ኣብቲ ሞያ ዘለው ምክብር ጌርካ ምክብር ሓፋይ ማሕበር ነርስ ማሕበር መምህራን ኢልካ መሰልን ክብረትን ናታቶም ናይ ምሕላው ጥራሕ ክኸውን ክእል እዩ ስለዚ እዚ እውን ንባዕሉ ሓንተወይ ንብላ ዝነበርና ፍሪደም ኦፍ ኣሶሲሽን ካብኡ ወፂኻ ጌርካ ብዕልቕ ኣጀንዳካ ትሰርዕ ዝተወሰኑ ሰባት ስታንዳርድ የለን ኣብ ዓለም ገሊኦም ግብረሰናይ ተራድኦ ጥራሕ ንምግባር ንሓንሳት ሕጋዝ ኢሎም ክመፁ ክእሉ ገሊኦም ኣብቲ ፖለቲካ ምዕሩይ ዘየለ እተን ፖለቲካዊ ስርሕታት ንዕአን እውን ቼክ ኤንድ ባላንስ ነቲ መንግስቲ እውን ቼክ ኤንድ ባላንስ ክንገብር ኢና ኢሎም ክዓዩ ይኽእሉ ስለዚ ሕጂ ኣወዳድባ እንተደኣ ክላሲፊኬሽን እንተደኣ ደሊካ ክንፀረልና እንታይ ንበልኩ ኣነ ፖለቲካዊ ሰልፍታት በትሓት ሽራኽ ኣለዋ እተን ካልኦት ከዓኒ ሲቪካዊ ማሕበራት ንብለን ከዓ በትካልእ ሽራኽ መሃለዋ ኣብ ዘለናዮ እዋን ግን ኣብ ሕጂ ዘለናዮ ንናይ ኮንቴክስት ናትና ክምለስ ኣብ ደገ ኢና ዘለና ፖለቲካዊ ሰልፊ ከዓኒ ሊተንሳ ዘይብላ ፖለቲካዊ ሰልፊ እያ ክትብል ኣይትኽእልን እያ ንነብሳ ከምኡ ተፀዊዓቶ ዋላ ሓንቲ ፀገም የብለ ግን የብላን ፖለቲካዊ ሰልፊ ንክትከውን እኮ ሃገር ሕጊ ክህልዎ ኣለዎ ሕጊ ኣማሊእኻ ምስ መፃኻ ሪኳርመንትስ ኣሎ ፍዑ ትህበካ ንዓኻ ሰርቲፊኬት እዩ ስለዚ ሎሚ ኣብ ደገ ዘለና ኣብ ኤሪትራውያን ኣብ ዲያስፖራ ንሕና ፖለቲካ ኣጀንዳ ጌርና ንነጥፍ ውድባት ኢና ጥራሕ ምበልኩ ኣነ ሳሕ ሊቸንሳ ዘይሓዝና ናይ ኣሜሪካ ሊቸንሳ የብልና ናይ ፖለቲካዊ ክንወዳደር ኣብ ኣሜሪካ ኣይትፈቀደልናን እዩ ኣብ ኤሪትራ ሊቸንሳ የብልና ስለዚ ንሕና እውን ከምተን ኩለን ፖለቲካ ኣጀንዳ ዝገበረ ውድባት ጥራሕ ኢና እተን ሲቪክ ሶሳይቲ መሰረታዊ ፍልሊ የብልና ኣብ ሓደ ካታጎሪ ኢና ንኣቱ ዝብል መረዳእታ እዩ ዘለኒ መረዳእተይ ካብቲ ናይ ኢንተርናሽናል አይዲኤ 2023 24 25 ሪፖርት ናቶም ተዳሪኹሞ ፅቡቅ ገይሩ ይገልፆ ኦኬ ታንክ ዩ ሰንጋር ብከምዚ ዋላ ክንሓልፋ ንኽእል ኢና ኦርጋናይዜሽን
ዝተፈላለየ ጥርናፈታት ዝሓዘ ምትእኽኻብ ክኸውን ይኽእል እዩ። ፓርቲ ክንብል ከለና ግን ፖለቲካዊ ዕላማታት ዘለዎ ናብ ስልጣን ናይ ምምጥጣር መደባት ዘለዎ እዩ። ግን ፓርቲን ገዛ እርሱ ኦርጋናይዜሽን እዩ። ስለዚ ኦርጋናይዜሽን ሓደ ዓብይ ዶሜይን እዩ፣ ግን ዝተፈላለየ ወስታያት ዘለዎ ጥርናፈታት ዘለዎ እዩ። ፓርቲ ከዓ ሓደ ሳብሰት ናይ ኦርጋናይዜሽን እዩ ኢልና ንሕጂ ንሕለፋ ድሓኒ ሰፊሕ መግለፂ እውን ሂብላ ኣሎ ሰንጋል። ዶክተር ኪዳነ ይሪአካ ኣለኹ፣ አንሚት ግበር ተዛረብ። ተንኪዩ يغني لي أنا كذا ورقة زي أي مسألة أنت نيشن بيلدين تقول ورقة يا مسألتني أب زح قمت أنا رأيت ولدني قلنا سامن البات زمت زهلا سوون تخون تقرب حق إيدي هو أب زي أجن زي نايرترا ببوليتيكاوي خون كتاباوي ولا تسباوي معبالي دحري تريفا خمزلا بطعم صبوك غير كأخا قليس سنغال منم زوسخلو رأيتو ويكستايا بالليل حتى نقرقن من البات ابتا تيبل 22 تايبو زرلو واخوين تسمعني اب page 22 زرلا تيبل أنا ببايك جيجا ترجع يخوي كون مر قرب تايبول لو بحلفتنا إثيوبيا زبل اسكروا ما سنغال قدنا يكون رأية راح سنغال أنميت قر سمع اللحن سنغال سمع اللحن سنغال أنميت قر أنميت سنغال نانا كي حزوكم سي حجكم اللي شاقدنا يكون انطرح رأيا تايبو رازل وخوين تسمعني حراي أب قاس كندي زلا إلك يا دكتور إسران كلتن حراي قاس إسران كلتن كن رأي نادحاني يا نلا ودي الله حراي دكتور thank you اوكي ثانك يو دكتور شكرا قبرينا هيك هذا اوكي حسابو خيب زخلت ليو كفوتيو غزا اسماعيل حراي علاش بزاف طوت طبيب العنقو لا صباح حسابي حتقرب دلها اسماعيل بزاف نقرا زي شنو ذنبي امبارح خذ يا ابن ذات مش نوتي ده هنكسل رافتنا أسنقال تذهبوا عشان أمونغو ودبني أمونغو سيلفين ذلو وقداياتي بحبها الشاوي أقرب يتي political science زمرحنا أقرب ويزمرنا أقرب ده يعني problem there يعني تبالو هم يخونز اللو يعني إجماع كان إحنا قن حديثي عن توي حتى هذا نوركو نسنقال حتى هذا نوركو سي فتوما economists و sociologists سي فتي حلاف النوتم خواصون كلو سي تو politicians هاي خمي يوم كونو ويكا انتايا كزورو إلى حتى هذا نوركو مساعي قد تعالى لا إجماع كان إحنا زي أنا عملت ودبان زي ودبان سلفين زي سلفيني كل ريال زلنا إذا ما صنعت زي أتوكلوا له زر مخنك كنت تسوي important يعني كنت تنجح هذا زي كينو كل سلز قفح then you can't reach any productive زخانة ويكاني أنا زخانة فرز اللو مدام تحت صحيح فعلي نهاية
حجي بقى تي أنا أبنتنا ناسنا ناي كبرتا وقارسي حيزو ولا ون قدمي برتا وقارسي زنبري بأربعة تقلي بارتيات تقلهم كل سيب تريولي ها تفليليا تقلتا تريولي ها within the context لحدا عن بالكاي أفتي أربعة خمسات زنبري context ليون كلها ليه حجي وقا ودبا بقدي برتا وقارسي تكون كلها نسي حجي تاسك اورينتد يو طبعا تاسك اورينتد سلوزونه يعني خمتي ببرتا وقالسي زنبرا اولا دبا خالو تدبا يتخيدين يعني ويكا يعني قدمو نابلت هاجر نيروكاسي خمتي تنقال زبلو زنبرا which is correct يعني سي حق الليو هنصاح الليو يعني vetting بروسس هاليو سلفي انتاي كم مهانو سلفي انتاي زي سلفي انتاي كم مهانو قال زي قال له نيركاس يعني خالي شجر كملنا عنا زقت أمنا شجر قتي بكون تزنبر من الوقت هذا بارتي مريح خيلي مريح خيلي أجمع تي جن حاجة نايتي كونتكست نايتي والدبا ناتنا يعني زي بارتي حاجر تكفي بروبلمز لجرا ناي حاجر هيت ناي حاجر ويكا كنا ناي حاجر لزخونة في مزنبرة هم يكون دول يعني ناي فرونت الجبابي ويكا ناي جبهاوي وناي فرونت الزخونة كله زحوته من صفاو زنبرة حجي كم خونا بالله حجي بقى أنا كونتراديكشن تفكير غيره يعني توشتينا من الناس زي قدامي تاك زي سيش يعني خالي قدامي وشتها بقى نيرو يعني يقدر بقول يقدر بهم يمشي أبجوا هون نيرو هون كما قال نيرو هون خير يعني حجي بقى هو كله وسيلة حجي تي سجلوا الناس له is unfinished work يعني أنا let's say this process of nation formation state formation unfinished أوينا زلنا سكاب حجي أوينا ده nation building ما ناتو أي كأننا لنا ما ناتو تشوي وامتحان توي وصفوا أجابة بزورة بس تقول داينات تشوي يزلوا إنا نبل زلنا حجي بقى قليوتي والدبيتات زلنا نحنا which is I am also a product of that ناتو فرين غزاري سي أنا هبكي like أنا بزنبرة continuity حزنا زي مثلا هنا mentally do you state of mind do you السرارة حديو أولا دباديو ما حدا درا كله سي خبط حزنا زي مثلا هنا يعني ولا السلف استلوتون انتلو كابو هوتو حجي بقى سي أبدا بقى بطلعت خصنا الله ذلوا ويكاري خم كم نعملك زي سنغالا قريبو ذلوا on the margin of that يعني on the margin أبدا الرأي ذلوا سي إذا أبدا context حجي ذلنا يكون سكس هاجرنا امتحان هاجرنا إنتاج مقبار زي بأناليسيس بس إحنا ذلنا كون كل يوم كونتي ذل كونتا نعونا مقيار يا شو ذلوا سي يعني أمارجن ذات كافي في ودا بيتات أبي بايتا زولو ودا بيتات حدثي unless يعني تي مشين ناتو صبوك غيرو خلالي تزي كيلوسي يعني liability هو نايفيل انديو هو ده تريو عملت in margin يعني margin سنقال يعني حجي liability خوينو لو أكند asset خوينو نتي خوين زخون مهنياتو polarization حجي نتي polarization سدايم حجي هاون تي جورنا لو دولو سأبزياسي يعني زي هاوس ناي زت هاوس سي انتاي وطنا لو حجي نزيتات هاندل خجبرو مني نزز خويني نزز وزين ذات كونتكست سي اما خابز حجي حجي ودولو باراليسيس فوت زخيلي مثلا عدن خجبر سي كالدو اي كالي زمن curiosity driven opinion على أنا يعني بدي أنت خبيت رأي وضم حد تعرفوا لهم thank you very much thank you اسماعيل اسكي عبالاتنا أبزا حاو اسماعيل زحابا خنهبينا مساعة تدريبا تماساسا لخنا سلازخلا ناي حاو أبراهام مساعي أبراهام كي قلتي عندكم قبرنا سفر خلي مساعي الرأي إيدا الحلو أنا يريك يلا أنت أستاذ I don't know why
سلام سلام أقاطع أنا عدو ما يكون كون جن بلينك أفتسني تناسل زرع أخوي أتين تهالو ديلي عند برهاني نالوات أبرها زبل اوكي اندرمان ويلكم شو قاتل يفقد الليديو قاتل عند برهان أوكي ناتي كمزي أنت تفتش إلى كمزي حجازين تخوني إلى يا خبر بدلي كاوي زبقس جي أنت أخبل እቲ መፅናዕታዊ ፅሑፍ ኢልኩሞ ዘለኹም እሞ ክስታትኩም ዘን ፍሪደም ሃውስ ካልኦት ኢንስቲትዩሽንስ ዘምፅኦ ሪፖርት እዩ ስለዚ ኣነስ ምናልባት እንተፈተሽኩሞ ኢለ ዝሓስብ እንታይ እዩ ንኣብነት አይዲኤ ይጥቀስ ነይሩ እዚ ኢንተርፓርላሜንታሪ ዲሞክራቲክ አሶሲሽን ዝበሃል ይመስለኒ ናይ 98 መፅሓፍ ኣለዎም ብፍላይ እዚ ትካል እዚ ኣብ እዚ ምስራቅ ኣብ ራሽያ ይኹን ኣብ ቻይና ካልኦት ሃገራትን ዝተሰጎ እዩ ምክንያቱም ፖለቲካል እንታይ ዲሞክራቲክ ፕሮሞሽን ብዝብል ናይ ሪጅም ቼንጅ ዘካይድ እዩ ተባሂሉ ዝውቀስ ብኣሜሪካ መንግስቲ ዝምወል ዓብይ ትካል ምናልባት ማለት ስኒ ዲስሚስ ክገብሩ ኢለ ዘይኮንኩሲ ካልኦቱን ኣለው ብዛዕባ ዲሞክራሲ ዝፀሓፉ ምሁራት ከም በዓል ሮበርት ዳህል ኦን ዲሞክራሲ ዝብል ተፈትሽኩሞ እሞ ተዛማዲ ዓይነት ነዚ ኣቅሪብኩሞ ዘለኹም ዝያዳ ክህብትመልኩም ይኽእል እየ ዝብል ስለዚ እዚ ናይ ኣብ ዓለምና ዘለዋ ብዛዕባ ናይ ኢኮኖሚ ናይ ብፍላይ ናይ አይዲኤ ይጥቀስ ስለ ዝነበረ ሓደ ሕማቕ ኢሜጅ ኣለዎ ኣብ ዓለምና ዝብሉ ኣለው ስለዚ ናብ ዲሞክራሲ ኣብ ሃገርና ክንመስርትሲ ኢንፋክት ኣብቲ ናይ አይዲኤ ዝፀሓፎ መፅሓፍ እንታይ ብጥሩስ ቃሊ እዩ ዝውከስ እሞ ዲሞክራሲሲ ካብ ሓደ ሃገር ሞዴል ጌርካ ትወስዶ ዘይኮነ ምስ ሕብረተሰብካን ክውንነትካን እተረጋግፆ እዩ እዩ ዝብል ስለዚ ዲሞክራሲ ኣብ ሃገርና ምስ ክውንነት ናይ ህዝብናን ኩነታትናን ኢኮኖሚያዊ ምዕባሌናን ኣተኣሳሲርኩም ክትሪእዎስ ዝያዳ ዶ ኣይመሓሸን ዝብል ርእይቶ ኣለኒ እቲ ካልእ ኣብቲ ናይ ስቴት ካፕቸር ብቐንዱ ሪሌት ዝገብር ምስ ኮራፕሽን እዩ እቲ ስቴት ባዕሉ እቲ ኢንስቲትዩሽንስ ትካላት ባዕላተን ኣክንዲ ንህዝቢ ረብሓ ኣብ ላዕሊ ዘለዉ ሰበስልጣናት ዝጠቅም ሕግን ስርዓትን እንዳገበሩ እቲ ስቴት ኣብ መወዳእታ ፋንክሽን ክገብር ኣይክእልን ኮላፕስ ይገብር ምናልባት እዚ እውን ኣብ ግምት እንተተእትውዎ ዝብል ርእይቶ ኣለኒ እዚአን ክብል ደልየ ንግዚኡ ይቐኒየለይ اوكي ثانك يو عند برهان سنقال حسر بيلكا استغفرنا تجزينا خاي خيد سلازلو ናይ ሓውና እስማዒል እቶም ፖለቲሻን ዝተገብሩ ኣለዉ ዝበልካዮም እቶም ፖለቲሻን ንብሎም ኮ እቶም ኣብ ሲቪክ ሶሳይቲ ይኹኑ ኣብ ፖለቲካዊ ውድባት ተጠርኒፎም ዘለዉ እዮም ስለዚ ገሊኦም ናይ ሕጊ ሞያ ዝኽእልዎም ነናቶም ሞያ ኣለዎም ኢኮኖሚስት እዮም ገለ ነዚ ትንተናታት እዚ ሪኦም እዮም ኣብዚ ተበጊሶም እዮም እቲ መርገፂታት ፖሊሲታት ከውፅኡ ዝፍትኑ ስለዚ ኣብኡ ኣለዉ ዝብል መረዳእታ ኣለኒ ተደጋግማ ስለ ዘለካ እታ ፖለቲሻን ስለዘይተረዳእት እኒአ ብካል ቀሲልካ ተረዳእና ስለዚ እታ ኤሊትስ ንብሎም ዘለና ኩሉ ግዜ ዝተፈላለየ ማልቲ ዲሲፕሊን ክኾኑ እቲ ዝበለፀ እዩ ስለዚ ነዚ ዳታታት ዝወሲዶም ኣብ ምትንታን ይገብሩ
ካልእ ዝሓገዝናዮም እንታይ እዩ እቲ ዓቀናዊ ኳሊቴቲቭ ሃገራት ሎሚ እዚ ቤስት ኢንተርናሽናል ፕራክቲስስ ንዕኡ ጥራሕ ዘፅንዑ ትካላት ኣለዉ ንኣብነት አይዲኤ ኣይጠቐስናን እግረ መንገድና ንሓንደ ብርሃን አይዲኤ ኣብ ወርልድ ባንክ ኣብ ትሕቲኡ ዘላ ባንክ እያ ናታ ሪፈረንስ ኣይወሰድናን ኣብዚ ንስና እንታይ ኢና ንብል ዘለና ኢንተርናሽናል አይዲያ ኢና ዝበልና ኢንተርናሽናል አይዲያ ከዓኒ እተን ዴሞክራሲያውያን ሃገራት ሕጂ 37 ሃገራት በፂሐን ኣለዋ ዴሞክራቲክ ዝኾነ ሃገራት ምዕራባውያን ዝመስረትኦ ትካል እዩ ቀንዲ ስርሑ ንዓቐን ዝሕግዘን እዩ ነቲ ዴሞክራሲያዊ ዝብሎ እተን ፖለቲካ ፓርቲናትን ይንቀሳቐሰን ግን እዚኦም ግን ክኢላታት እዮም ኣብ ዓለም ዘለዉ ክኢላታት ሓንዲ ገይረን ቲንክ ታንክ ናቶም እዮም ስለዚ ንሶም ዘውፅዎ ንሳተን መታን ክጥቀማሉ እግረ መንገደን ከዓኒ እተን ኣብ ምምዕባል ዘለዋ ሃገራት ክጥቀማሉ ኢሉ ዝወፅ እዩ ስለዚ እዚኦም ዳርጋ ከምዚ ናሽናል ኣብ ዓለም ሎምሲ ስታንዳርድ ሰት ዝገብሩ ዘለዉ ተባሂሎም ዝግመቱ እዮም ስለዚ ናይ ኣሜሪካ ይኮኑን እቲ ተጠቐምናሉ እቲ ትራንስፎርሜሽናል ቼንጅ ኣብ ከመይ ገይሩ ይኽየድ ነዘን ኣብ ዲቨሎፒንግ ካንትሪስ ኣለዋ ዝበሃላ ከዓኒ ናይ ኣሜሪካ ትካል ኣይኮነትን ናይ ኣብ ስዊድን ዝመበቆላ እያ ስለዚ ብዝተኽእለ መጠን ፍሪደም ሃውስ ጠቂስና ኢና ናይ ዓዲ እንግሊዝ ጠቂስና ኢና ናይ ኣሜሪካ ጠቂስና ኢና እቶም ናይ ዓዲ እንግሊዝን ናይ ኣሜሪካን ክሪቲክስ ኩሉ ግዜ ኣሎ ኣብ ዝኾነ ቲንክ ታንክ ክሪቲክስ ኣሎ እንድሕር ሪኢኹሞ ንምዕራባውያን ፀግዒ ዝገብራየን ገለ ዝብልዎን ኣለዉ ኣብ መወዳእታ ግን ናይ ኣሜሪካን ኣብነት እንድሕር ወሲድናያ ንኣሜሪካስ መበል 27 እያ ኣብ ዲሞክራሲ ትሰርዓ ስለምንታይ እንድሕር ባያዝ ኣለዎ ኮይኑ ንኣሜሪካ ስለምንታይ ቀዳመይቲ ዘይገበረታ እዛ ኢኮኖሚክ ኢንቴሊጀንስ ዩኒት ትበሃል ናይ ዓዲ እንግሊዝ እዩ በይዛ ንእንግሊዝ ግን ቀዳማይ ኣይገበረታን ኣብ መበል 20 ገለ መለና ሰሪዓታ ዘላ ሕጂ ክሪቲክስ ኩሉ ግዜ ኣሎ እዚ ከዓ ዝተማልአ ሃበር ኣልቦ ብሃዛት እዩ ክትብል ኣይትኽእልን ኢኻ ፅልማት ኣውፅኡ ግን ከም ብርሃን ኮይኑ ክሕግዘካ ዝኽእል ሽዑ ዝተረፈ ግን ፋይንቲን እንዳገብርካ ክተማልኦ ትኽእል ንትንተና ንምግምጋም ናብ ቁኑዕ መደምደምታ ክብፅሓካ ዝኽእል መርትዖታት ግን ኣለና እንታይ ናልና ባያዝስ ኣቮይድ ክንገብር ንሓንቲ ንኣብነት ዴሞክራሲ ብሓደ ጥራሕ ብሓደ ኣይረኣናየን ዝተፈላለየ ርኢናዮም ኢና ኢና እሞ እቶም መፅሓፍቲ ኣለዉ ዝፅሕፉ ሊቃውንቲ ከም ፒክቸር እዮም ዘቐምጥዎ እዚኣቶም ግን ብቐፃሊ መለክዒታት ገይሮም ዝልክዑ ኢንስቲትዩሽንስ ኢና ኣብዚ ወሲድና ዘለና ነዛ ናይ ሕጂ ናይ ሎም መዓልቲ ኩነታት ክትግምግም እቶም ዝበለፀ እቶም ዓመት ንኩሉ ዓለም ሙሉእ መለክዒታት እንዳገይሮም ዝልክዑ ንዕኦም ዳርጋ ኩሎም የእቲናዮም ኣለና ዝተረፉና እንተደኣልዮም ኮይኖም ከዓኒ ተሓጋገዙና እሞ ዝተማልአ መታ ክንገብሮ ሓቅኻ ስቴት ካፕቸር ምስ ኮራፕሽን ተኣሳሰር እዩ ግን ዘይተኣሳሰረሉ ኩነታት ኣሎ ሲንጋፖር ከም ሓንቲ ኣብነት እያ ዋን ፓርቲ ሲስተም ንነዊሕ እዋን ፀኒሑ እዩ ምርጫ ነይሩ እዩ ግን ዶሚናንት ኮይኖም ከይዶም እዮም ብኮራፕሽን ኣይሕመዩን እዮም ኣብቲ ኮራፕሽን ፐርሰፕሽን ኢንዴክስ ትሕት እዩ እኳ ደኣ ነቲ ዓዲ ሰብኣዊ መሰል ከልኪሎም እምበር ቁጠባዊ ሓርነት ብልፅግና ሂማን ዲቨሎፕመንት ኣብ ዓለም ቀዳመይቲ ዝሰርዕዋ ሃገራት እዮም ስለዚ ኩሎም እዚኦም ስቴት ካፕቸር ዝገብሩ ናይ ግድነት ኣይኮነን ምስ ኮራፕሽን ዘተኣሳሰሩ ኣብ ሲንጋፖር ኮራፕሽን የለን ኣይኮንኩን ዝብል ዘለኹ ብተዛማዲ ግን ብከምኡ ኣይግለፁን እዮም ጥርሕያ ክብል ፈቲነ ግን ብዙሕ ግዜ ስቴት ካፕቸር ጌርካ ግን እቲ ተንደንሲ ከምቲ ዝበልካዮ ዓንደ ብርሃን ዳርጋ እንድሕር ደኣ ገይሮምሲ ኣብ መወዳእታ ናብ ኮራፕሽን ዝኸዱ ምዃኖም ግን ብዙሕ ኣይጠርጥርን እዩ ከም ዝበዝሓ ስቴት ካፕቸር ዝገበራስ ኣብቲ ጋቨርናንስ ሲስተም ኣትየን ናይ ስርቂ መፃወዳታት ገይረን ኣብኡ ዝኣትዋ እየን ነቲ ፖለቲካ ጥራሕ ይኮናን ክሕዛ ዝፍትና ዋላ ነቲ ቁጠባ ከማን እየን ትብለን ዘለካ ሓቅካ ኢኻ ባይዘወይ ዋን ፓርቲ ሲስተም ዶሚናንት ኮይኑ ኣብ ቻይና ብኮራፕሽን ሲፒአይ ግን ቻይና ኣብተን ዝለዓለ ኣይኮነትን ኣብ ድሓን ዘላ ኩነታት ኢሉ እዩ ዝገልፃ ናይ ኮራፕሽን ፐርሰፕሽን ኢንዴክስ ስለዚ ጀነራላይዝ ክንገብር ቁሩብ የፀግመና እዩ ኣብ ኤርትራ ዘሎ ግን ብኩለ መለክዒታት ርኢና ኢና ዋላ በቲ ሲፒአይ ኢንዴክስ ኮራፕሽን ዝለዓለ ደረጃ ከም ዘሎ ኣብ ኤርትራ ግን ኢንሽናላይዝ ምኳኑ ከዓኒ የረጋግፀልና
ثانك يو زترفه أسفاو من عليه لا لا سبقر كمان إشكال لا باشا العلو لا إله باشاي إدل لا أوكي باشاي حراي باشاي ثانك يو صبو أنا أنت أخبر لي خم تزبركم هنا من لا أنا قرأ لون ديو تي هيستوريكال نافيجيشن ناتنا نابز خبص حنا زخاله زيادة مصنعتي يدليو بهلا مخنياتو كم تستقصي لفت تندنسي ስለዝነበረና ማርክሲዝም ሌኒዝም ጥቀም ስለዝነበረና እቲ ዝዓበየ ሽግርና ከም ዝኾነ ንሱ ቀሪቡ ማለት እዩ ስለዚ እቲ ናሽናል ዲሞክራቲክ ሬቮሉሽን ዝነበረ እቲ ዴሞክራሲያዊ ሸነኹ ሃሳስ ኮይኑ ናይ ፀጋም ኣይዲዮሎጂ ሒዙ ኣብ ዲክቴተርሽፕ ኣብፅሕና ዝብል ብምልኣት ኣይቅበሎን እዩ እወቲ ናይ ዘመኑ ዝነበረ ትምህርቲ ንሱ እዩ ነይሩ ኣብ ኩሉ ዓለም ግን ከዓ እቲ ናትና ፓርቲኩላር መፅናዕቲ ክግበረሉ ኣለዎ ምክንያቱ እቲ ዩኒቨርሳል ዝኸይድ ዝነበረ ናይ ማርክሲዝም ሌኒዝም ኣብ ነፍሲ ወከፍ ሃገር ብፓርቲኩላሪቲ እንድሕር ዘይርኢናዮ ፀገም ክፈጥር ስለ ዝኽእል ናትና ምስ ማርክሲዝም ሌኒዝም ፅጋዕና ጥራይ ዘይኮነሲ እኳ ደኣ ምስ ወሽጢ ዝተፀጋዕናሉ ሸነኻት እውን ዳርጋ ፍርቂ ብፍርቂ ነይሩ ክንብል ንኽእል ኢና ማለት እዩ ምስ ኣሜሪካ ፀግዒነት ነይሩና እዩ ማለት ብፍላይ ኣብ ህዝባዊ ግንባር ምስ ኣሜሪካ ርክክብ ዓብ ነይርዎም ዋላ እቲ ናይ ዋጋ ዓደጋ ብግዜ ደርጊ ክመፅእ ከሎ ናይ ኮምፕሮማይዝ ናይ ከመይ ፍታሕ ትሽግር ናይ ሪጅናል ኣውቶኖሚ ገለ ዓይነቱ ክበሃል ከሎ እውን ሸነኽ ህዝባዊ ግንባር ዝነበረ ፀጊዕነቱ ምስ ኣሜሪካ እዩ ነይሩ ማለት እዩ ስለዚ እቶም ዝነበሩ ምሁራት እውን ቀለልቲ ኣይነበሩን ምስ ወሽጢ ናይ ወሽጢ ምስ ዴሞክራሲ ዘለዎም ሌላ ከምቲ ዓንቶ ዝበልክዎ ብውሑድ ዝዕቀን ኣይኮነን ነይሩ ግን ክንሪኦ ዘለና እንታይ እዩ እቲ ዓወት ዝመፀ ኣብ ኤርትራ ሃገራዊ ናፅነት ዝበሃል ትናሮ ናሽናሊዝም ዝበሃል ቪክትሪ ባይ ኤሊሚኔሽን እዩ ነይሩ ማለት እዩ ሕጂ ኢንተርናሽናል ክንሪኦ ግሎባል ክንሪኦ ኣለና ነዚ ነገር እዚ ስለምንታይ እዩ ከምኡ ኮይኑ እንድሕር ኢልና እቲ ምሕዝነት ናይ ምዕራባውያን ምስ ኣመራርሓ ናይ ህዝባዊ ግንባር ዝነበረ ነቲ ዝያዳ ናይ ለፍት ተንደንሲ ዝነበሮ ናይ ጀብሃ ሓይሊ ኤሊሚኔት ክገብር ናቱ መደብ እዩ ናቱ ካልኩሌሽን እዩ ነይሩ ማለት እዩ እዚ ከዓ ተዓዊትሉ ማለት እዩ ሕጂ ጥራይ ፀቢብ ናሽናሊዝም ዝዓወቶ ቃልሲ ጥራይ ኣይኮነን ከማን ነይሩ ካብኡ ንላዕሊ ድማ እንታይ ነይሩ ማለት እዩ ዋላ እሱ እንዳሃለወ ንኣብነት ናይ ሊብያ እንድሕር ርኢና ዲክቴተርሽፕ ተተኺሉ ማለት እዩ ግን ንህዝቡ ዝውፅዕ ኣይነበረን ናይ ዒራቅ እንድሕር ርኢና ናይ ለፍቲ እንታይ ዝበሃል ነይሩ ንህዝቡ ዝውፅዕ ኣይነበረን ኩላቶም ሓልዮቶም ናይ ኣሜሪካ ሽግር ገጢሞም እንተደይ ኮይኑ ንህዝቦም ዝኣክል ዝመስል ኣቅርቦት ይገብሩ ነይሮም ስልጣን ጥራሕ ሕምሕዙ ነይሮም ቶም ዲክቴተርስ ናትና ፍሉይነት ደኣ እንታይ እዩ ኢልና ሕጂ ክንሪኦ ኣለና ማለት እዩ ምስ ዓለም ለኻዊ ኩነታት ኣተኣሳሲርና ስለምንታይ ኤርትራ ነፃ ንክትወፅእ እውን ህዝቢ ኤርትራ ስለ ዝበርትዐ እምበር ድሌት ናይ ምዕራባውያን ከም ዘይነበረ እዚ ኩሉ እዚ ኣብ መፅናዕቲ ከኣቱ ኣለዎ ማለት እዩ ሕጂ እዚ እንድሕር ኣትዩ ጥራሕ ኢና ንሕና ሕጂ እውን ናትና ምድላው እንታይ ዓይነት ሃገር ክንገብር ኢና ክርዳእና ዝኽእል እንታይ ዓይነት ምድላዋት ክንገብር ኣለና እውን ክንፈልጥ ንኽእል እዝን ወዲ ከምዚ እንድሕር ክንፈልጥ ክኢልና ኢና ብካልእ ኣዘራርባ ሎካሊ ጥራሕ ክንውድኦ ዘይንኽእል እዩ እቲ ቃልስና ናቱ ኔትወርኪን ድማ ኣብ ዓለም ክህልዎ ኣለዎ ማለት እዩ ስለዚ እንታይ ዓይነት ኔትወርኪን ክህልዎ ዘለዎ እንታይ ዓይነት ምሕዝነታት ኢና ክንገብር ዝግባአና ኣብ ዓለም ናትና ወሳነ ተራ ናይ ውሽጥን ምትእስሳራት እውን ከመይ ክኾን ከም ዘሎ እዚ ዓብ መፅናዕቲ ተተገብደሉ ፅቡቅ እዩ ምክንያቱ ዲክቴተርሽፕ ይኹን ዋላ ዲሞክራሲ ኤቮልቭ ዝገብር ካብ ታሕቲ ንላዕሊ እዩ ማለት እዩ ቀስ እንዳበለ እዩ ዝዓቢ ማለት እዩ እዚ ስቂሉ ምፅእ ኢሉ ብድቦላ ዝመፅእ ዲክቴተርሽፕ የለን ብድቦላ ዝመፅእ ዲሞክራሲ እውን የለን ስለዚ እዚ ቶሮውሊ ኣይ ቲንክ ኣነ ዓብይ ከምቲ ዘለኩም ዓቕሚ መጠን መፅናዕቲ ክግበሮ ብተደራቢ ምጠለብኩ ይብል ካልኣይ ሳልሳይት ነጥቢ ደምፃ ድማ እንታይ እያ እቲ ዓንቶይ ናይ ፓርቲታት ኣብ መንጎ ውድባትን ፓርቲታት ዝበልካዮ ፓርቲታት ክህልዋ የብልን ዝብል ኣዘራርባ ኣነ በዛ ነብሰይ እየ ዝብል ምክንያቱ ልክዕ ከምቲ ንዲሞክራሲ ክንዳለወሉ ዝግባአና ተዳልዮም እንተፀንሑ ፓርቲታት መስሪቶም ሕጂ ፅቡቅ እዩ ባህላ እየ ስለምንታይ እቲ ናይ ሌላ ጉዳይ ካልእ ጉዳይ እዩ
እቲ ኢንስቲቱሽንስ ምስ ዝተተኽለ በስመ ኣብ ኤርትራ ዝተተኽለ ከለልዮም ድዩ ኣይከለልዮም ነቲ ፕሪሪኩዚት የማልእዎ ድዮም ኣየማልእዎን ካልእ ሕቶ እዩ ንሶም ግን ፕሮግራም ገይሮም ቶም ናብ ፓርቲ ክሰጋገሩ ዝደልዩ ውድባት ተተሰጋገሩ ኢትስ ኦኬይ ጉድ ፕሪፓሬሽን ማለት እዩ ረጎደ ሓፀረት መንገዲ ማለት እዩ ስለዚ ነዚ እውን እቲ ክንገብሮ ዝግባአና ሕጂ ምድላዋት ምስኡ ተኣሳሲሩ መፅናዕቲ ተተገብረሉ ዝያዳ ፅቡቅ እዩ እንታይ ከምዚ ዝብል ዘለኹ ሓደ ነገር ከተምፅእ ኢልካ ክትቃልስ ከለካ መን እዩ ሓደ ካብዞም ሊቃውንቲ ክገልፅ ከሎስ እንታይ ይብል ካብ ሓደ ሽግር ክትወፅእ ኢልካ ኣይ ቲንክ ሓራሪ ከይከውን ክትወፅእ ኢልካ ላዕልን ታሕትን ትብል እሞ እንድሕሪ ፅባሕ እቲ ተምፅኦ ውፅኢት እንድሕር ዘይትፈልጦ ኮንካ እንታይ ክትገብር እንድሕር ዘይትፈልጥ ኮንካ ካብኡ ዝገደደ ክመፅእ ክእል እዩ ትሽግር ማለት እዩ which means ሕጂ ንዓና ክመፀና ዝኽእል ሓደ ካብቲ ዘፍርሃና ሓደ ሲ ንእግሪ መገድና ዓዲ በፂሑ መፅኡ ሲ ትማል እውን ኣብ ገለ ቦታ ጠቂሰዮ ነይረ ድሓር ከመይ ኣሎ ዓድና ገለመለ ገለ ኢልናያ ሲ እቶም ከመይ ኣሎ እቲ ህዝብና ገለመለ እንተበልናያ ሲ እዞም ሓደ ሰብኣይ ሓቲትናዮም ሲ ንፈርህ ኢሎምና ቅድም እዩ ዚ ቅድሚ 20 ዓመት ሕጂ እንታይ ከም ምዃኑ ከም ዝመፅእ እታ ዓድና ኣብ ሽግር ከም ተኣትስ ፍለጦም ነይሩ ማለት እዩ ይፈርሁ ማለት እዩ ሕጂ ንሕና ኮንፊደንስ ኣጥሪና ፅባሕ ንጎ እንታይ ከም ንገብር ክንፈልጥ ስለ ዘለና ክንዳለወሉ ኣለና እዚ ስለ ዘይገበርና ኢና ኩሉ ፀገም መፅኡ ዘሎ እሞ ምዝ ኩሉ ኣተኣሳሲርኩም ፅባሕ ክንገብሮ ዘለና ምእንቲ ክሰልጠና እቲ ክንገብሮ ዘለና ዝግባአና ምድላዋት ናይ ፓርቲ ፎርሜሽን ብፍላይ ቨሪ ኢምፖርታንት ስለ ዝኾነ ናብኡ እንተተሰጋገረ ካልኦት ውድባት እያ ኣነ ዝጠልብ እምበሺ ባህላ እሞ የቀኒየለይ ከም ርእይቶ እዩ ምናልባት ርእይቶ ክትብሉ ትኽእሉ ኢኹም ወይ እውን ክትሰግርዎ ትኽእሉ ኢኹም ማለት የቀኒየለይ የቀኒየልና ባሻይ ቫሊድ ዝኾነ ክስቲያካ ኣቕሪብካ ርእይቶካ ኣቕሪብካ ስለዚ ኣብቲ ስራሕና ክሪኦ ከም ዘለና ክንገብር ኢና ግዜና እናተወደአ ይኸይድ ስለ ዘሎ ሳሙኤል ቢዘን ኣለኻ ዶ ሳሙኤል ቢዘን እንተለኻ ሓሳብካ ተቕርብ ትኽእል ኢኻ የለን አንተ ወይ ይወፅእ ኣለኹ ኢሉ ነይረ እዩ ኦኬ ካብኡ ብዝተረፈ እቲ ሰዓትና ከይዲ ዶክተር ሳራ أبيت كن اوكي سكع فرقان دكتور سارة سنقال حاتيتو سنة بوليتيشان إذا قمر لهم إسماعيل يترددنا نالو طيب عليك هم هانا سلازم بلسي هذا بيجو سويدا هاي تخيل قرب كبرها دقني غادة دكتور دكتور سارة هوسي اوكي طيب عليك سنقال حجي بقى أنا خبير رياض اللخو حجي عبارة لنا يعني زي حجني قبل ناسي كونتكست هذه يعني قعزونا نبزي دبيسة زلو سلطان مئلاي حجي بقى خمس عينة في دايغنوسيس ويها خمس عينة في التشا تصدم انتايم هم هانو خلق مت توم بوليتيشانز هي نايم تكبارو ترى له بوليتي ميكرز يعني ايكونوميست ابي ايكونومي قصري يوم بوليسي كونم بري بهاجر درجه بمحدار درجه بغير درجه هون كل البوليتيشن دي اكترز يعني طب اكترز هي بتاعتهم سلو هون سي اجيبا غازي زولو بوليتيشنز كله زي ابايتا زولو بوليتيكال فورميشنز يزارب زولو دي فورميشنز زي باغاسي يعني اكندي تي ናይ ሰልፋዊ ጉዳይ ወሰነ ቀሚጡሲ ሃገራዊ ሓደ መደብዕዮ ወይ ከዓ ሓደ መሳርሒ ሓደ ኢንስትሩመንት ናሽናል አብሶሉሲ يعني reasonable consensus ክድግፎ ዝኽእል ወይ ከዓ reasonable consensus ክኸስብ ዝኽእል ኣካል ናይ ምፍጣር ሂደት የብሎም እንዲዮም ማለት እያ ነው elaborate the issue ሰላም حنا ساين تجبرنا أخي مستا باشاي زبلاون سي أساسيرنا نزيان العين أب ديمقراطية وسرعات كتجبر تخينك إذن بوليتيكا وسلفتات نبلة زلنا سيفيك سوسايتن
ክልቲአን ማዕረ ኣገዳስነት ኣለወን ክልቲአን ማዕረ ኣገዳስነት ኣለወን ኢልና ንእመን ቀዳማይ ንሕና ካባኹም ንላዕሊና ንስኹም ካባና ንታሕቲ ኢኹም ዝብል የለን እዞም ኢንተርናሽናል አይዲኤ እቲ ብሉፅ ተመክሮታት ናይ ዓለም ኣፅኒዖም ዝፅሕፉ ዘለው እንታይ እዮም ዝብሉ እተን ፖለቲካዊ ውድባት እውን ንባዕለን ሲቪክ ሶሳይቲ ክሳዕ ስልጣን ዘይሓዛ ተወዳዲረን እዮም ዝብልዎን ስለዚ ኣብዚ ፍልልይ ንፈጥር ስለ ዘለና ብግዚኡ እቲ ዝመፅእ ዘሎ ሕቶ እውን ካብዚ ዝብገስ እዩ ንሕና ፖለቲካዊ ሓይልታት ኢና እምበር ሲቪክ ከማኹም ኣይኮንናን ዝብል ኣለዋ ኩሉ ሓደ እዩ ንሃገር ኣብ ህንፀት ዴሞክራሲ ማዕረ ኢና ኩልና ኢልና ክንብገስ ኣለና ንትብል ትመርዳ association is very important እቲ ዴሞክራሲ ንብሎ ዘለና ህንፀት ዴሞክራሲ ሕብረተሰብ በብዝመረፆ ብሞያ ክውደብ ብኣውራጃ ክውደብ ብዓዲ ክውደብ ኩሉ ዓይነት ውዳበታት ኣብ ህንፀት ዴሞክራሲ ብጣዕሚ ኣገዳስነት ባእታ እዩ ስለዚ ፖለቲካዊ ሓይልታት ጥራሕ ንበይነን ንሕና ኢና ንብሕቶ ዝብል ኣተሓሳስባ ኣብ ህንፀት ዴሞክራሲ ዘይሰርሕ ምኳኑ ፀብፃባት ናይ አይዲኤ ኢንተርናሽናል 22-23-24 የብርሁልናዮም እየ ዝብል ከኣለ ስለዚ ኣገዳስነት ናይ ፖለቲካዊ ሰልፍታት ስለዝኣመንና እንዲና ንሕና እዞም ኣብዚ ዘለና ንፖለቲካዊ ሰልፍታት ቅድም ፀዊዕናዮም ሳተን እየን ተወዲበን ክሰርሓ ዝኽእላ ፅባሕን እኮ ከተግብረኦ እንተኽእልኣ ኮይነን እውን እዚ ሓሳባት እዚ ናብ ፖሊሲ ለዊጠን ክወዳደራ መጠን ኢልና ዝገበርናዮም ውልቀ ሰባት ኣገደስቲ ፀለውቲ ባእታታት እዮም ፅባሕን እኮ ገሊኦም እኮ ውልቀ ሰባት ኣብ ውድድር እውን ኣብ ፓርቲ ኣተው ኣብ ስልጣን ነገራዊ ባይቶ ክወዳደሩ እዮም ስለዚ ንሶም ከዓ የድዩና እዮም ብጣዕሚ ኣገደስቲ በ ነተን ፖለቲካ ፓርቲ ቸድዕን ዝበሃላት እዮም ስለዚ እቲ ሕብረተሰብ ከዓኒ ይመርፅ ስለዝኾነ ዓይናይ ተሓሳስባ ክመርፅ እቲ ብውልቀ ሰብ መፅኡ ንዓይ ምረፀኒ ዝብል ብፓርቲ ተወዲቡ ንዓይ ምረፀኒ ዝብል ዘቕርቦ ዘሎ ፖለቲካዊ ፕሮግራም ኣለልዩ ኣብ ሓበሬታ ምርኩዝ ገይሩ ዝበለፀ መታን ስፋዕካ እምበር ስፋይ ኮንካን ንኽብል ከዓ ሕብረተሰብና እውን እዚ ክፈልጦ ክኽእል ኣለዎ ጥራሕ ኢና ንብል ዘለና ከምዚ ጌርና ንረዳእዮ ስለዚ ሕብረተሰብ ክመርፅ ኣገዳስነት እዩ ክመርሕዎ ዝኽእሉ ግን ሲቪክ ሶሳይትን ፖለቲካዊ ውድባትን እዮም ኢና ንብል ዘለና እሞ ንዕኦም ክጉሰዩ የብሎምን ዝብል መረዳእታ ከም ዘለና ጌርካ ወሰዳ ስለዚ እቶም ንብሎም ዘለና ነዚ ተረዲኦም ተንቲኖም እቲ ፖለቲካዊ ፖሊሲታት ሓንፂፆም ናብ ውድድር ዝቀርቡ እታ ሰልፊ እያ እታ ሰልፊ ከዓኒ ዓይነት ናይ ክኢላታት ተሓቁፍ ክትክእል ኣለዋ መንግስቲ ትብል እንተኮይና ፖለቲካንስ ጥራሕ ናይ ሰልፊ ጉዳይ ዝበሃል የለን ሰልፊ ዝበሃል ሲ እንታይ ኣውትሪች ሰባት ንምምዳብ ኣብ ሰልፊ ንምምፃእ ንላዕሊ ብዝሒ ናይ ኣባላትካ ይኮነን ዘገድሰካ ብዝሒ ናይቲ ሒዝካዮ ዘለካ በደል እዩ ኣባላትካ ውሕዳት ከለዉ ብሉፅ ሓሳብ ሒዝካ ናብ ህዝቢ እንተቐሪብካ ህዝቢ ብምሉኡ ወረቐቱ ንዓኻ ክበካ እዩ እታ ናይ ምርጫ ካርድ ንዓኻ ክበካ እዩ ካብዚ ንርኢ እሞ ስለዚ እታ ውድብ እያ ክትሰርሖ ዘለዋ ስለዚ ኣብኡ ኩሉ ዓይነት ኣሎ እሞ ኩሎም እዮም ኣብኡ ዝዋስኡ ትብል ፖለቲካ ናይ ቁጠባ ናይ ገለ ንብሎም ዘለና ኩሎም ተራ ኣለዎም ኩሎም ስለዚ ብከምኡ ጌርና ኢና ንሕና ንርዳእ ዘለና ጥራሕ ክብለካ ደለ እታ ቫሊድ እያ እታ ርእቶኻ ናይ ፖለቲካ ብውልቀ ደረጃ እውን ዝምህሩ ኣለዉ ዝምካትዑ ኣለዉ ክሳይ ዝገብሩ ሶም ተራ ኣለዎም ኣብ መንጎ ናይ ሰልፊ ስራሕ ዝሰርሑን ገለን ግን ክንብል ኣይንኽእልና እታ ፖለቲካዊ ፓርቲስ ብምልእታ ኢንቶታሊቲ እንተንሪኣ ምስ ባሻይ ኣብ ሓንቲ ዘይሰማምዓላ ኣለኹ ኣነ ናይ ህዝባዊ ግንባር እየ ነይረ ህዝባዊ ግንባር ምስ ወስተ ነይርዋ ጥልዋ ዝብል ኣነ ኣይፈልጦን እየ ምናልባሽ መዓልቲ ዕድል ረኪብካ ከተረዳእኒ ትፍትን ኣይነበራን እቲ ይኹን እቲ ግን እቲ መረጋገፂ እንታይ እዩ እተን ሕቡኣት ሰልፍታት ኣብ ተጋድሎ ሓርነት ኤርትራ ኣብ 1968 ተመስሪታ እንታይ ክትገብር ሶሻሊስት ኦሪየንትድ ዝኾኑ ፀጋማዊ ሓይሊ ዘለዎም ሕብእቲ ሰልፊ መፅያ ነቲ ቃልሲ ነቲ ሃገራዊ ቃልሲ ብፖለቲካዊ ሰልፊ እዩ ክምራሕ ዘለዎ ዝብል ጥርሑ ሒዛ እያ ትሰርሕ ነይራ ኣብ ህዝባዊ ግንባር 1971 ተመስሪታ ክልቲአን ሓደ እየን ነይረን ክልቲአን ፀጋማዊ ምትእስሳር ዝነበረን እየን ስለዚ መሰረታዊ ዝኾነ ነገር የለን ዴሞክራሲ ዝብል ቃል ኣብ ሶሻሊዝም ዝውቱር እዩ ግን ኣብ ተግባርኡ ግን የለን ምክንያቱ ዴሞክራቲክ ሴንትራሊዝም
ዲሞክራሲያዊ ማእኸላነት ብዝብል እንዳተጎልበበ ኣብ መወዳእታ እቶም ምነቲ መሪሕነት ጥራሕ ኣብ መወዳእታ ዘይደልይዎ እንዳቐንጨሉ ገለመለ ዝኸድሉ ኣገባብ እዩ ነይሩ ስለዚ ኣነ ብከምዚ እየ ዝርድኦ እሞ ሶሻሊስት ኦሪየንትድ ዝነበራ ፖለቲካዊ ንጥፈታት ወታ ዓመፅ እዚ ዕጥቃዊ ቃልሲ ዘካየዳ ዲሞክራሲ ዝመስረታ ክሳብ ሕጂ ግን ዳርጋ የለዋን ኦልሞስት የለዋን ብረታዊ ቃልሲ ኣካይደን ዲሞክራሲ ዝተኸላ ኣለዋ ኣሜሪካን ባዕላ ኣሜሪካን ባዕላስ ሪቮሉሽን ያካይዱ ሪቮሉሽን ኣይኮንኩን ዝብል ዘለኹ ፀጋማዊ ኣተሓሳስባ ተበጊሳ ብማርክሰ ሌኒናዊ ዝምራሕ ፓርቲ ነቲ ግንባር ክመርሕ ኢላ ተኣምን ዝነበረት ምንቅስቃሳት ግን ሕጂ ዲሞክራሲ ተኺለን ዝበሃል ግን ኣነ ኣይረኣኹን ማለትም ፍቃደኛ ከምኡ ይበልኩ ካን ሓዝካን ኣነ ብለካ ዘለኹ ዲክቴተርሺፕ ዋላ ገይረን ከለዋስ ንህዝበን ፅቡቅ ገይረን ዝኣልያ ነይረን ከምዝናትና ዲዛስተር ኣይኮነን ንዑ ረኣዮ እየ ዝብለካ ዘለኹ ሰዳ ዓንተይ ገሊፅናያ ነርና እንዲና ዋን ፓርቲ ሲስተም ኮይነንሲ ቻይና ኣብነት ኣምፅአ ሲንጋፖር እውን ኣምፅአ ነይረን ዲ ሓቂ ኢኻ ሶሻሊስት ሲንጋፖር ሶሻሊስት ኦሪየንትድ ኣይነበሩን ኣብ ሞት ሰብኣዊ መሰላት ተሪፎም ንቅድሚት ወሲዶም እያ እሳቶም ግን ምስቶም ፀገማውያን ክንቆጥሮም ኣይንኽእልን ኢና ጥራሕ ዝብሉ ዘለኹ ቻይና ግን ኮሚኒስት ምንቅስቃስ መፅያ ካብ ሕጂ እቲ ፖለቲካ ዓፊና ሒዛቶ ዘላ እቲ ቁጠባ ጥራሕ እዩ ክምሕየሽ ክኢሉ ዘሎ ኣብ ምምዕባል ዓቕሚ ሰብ እውን ረኣዮ ኣብቲ ሂማን ዲቨሎፕመንት ከዓ ክንደዚ ኣይነጠፈትን ምክንያቱ እቲ ኦሪየንቴሽኖም በቃ ቁጠባ ጥራሕ እዮም ከፊቶምዎ ዘለዉ ስለዚ እተን ብረታዊ ቃልሲ ዕጥቃዊ ቃልሲ እሞ ሶሻሊዝም ኦሪየንትድ ሌፍቲስት ኦሪየንትድ ኮይነን መፅአን ናፅነትን ዘረጋገፀ ዲሞክራሲያዊት ሃገር ዝመስረተት ሕጂ ኣነ ኣይረኣኮምኩን ጥራሕ እዩ ዘሎ እንተልየን ንመሃለን ፅቡቅ ዋልሓን ፀገም ፍሉይነት እንተ ኣሎ ኮይኑ ሽዑ ኣብቲ ፍሉይነት ንኸይድ ስለዚ ፍሉይነት ዳርጋ የብሉን እዚ ናትና ናይ ኤርትራሲ ከም ህዝብና ኢና እቲ ሓን ዲሞክራቲክ ናሽናሊዝም ዝፈጠሮ እዩ ንዝብል ግን የራጉደና ካልእ ኤቪደንስ ክሳዕ ዘይረኸብና ንምባል ኢለ እሞ ላልምባ ወዲ ብላታ ይድልዒሉ ኣለዎ ኣሰፋው ሰፋሓዊ እንዳዛዘምናይ ንከድ ሕጂ ይመስዮም ስለ ዘሎ ብፅዞም ሕዋት يغني أصفاء برهة ودبلاتها خب جرمن فرانكفورت مالتيو واتي كوهاب دصنحا استمرو بتاع صبويو كلها نخان نزي تختلنا نتزخيد دلو خنتات بغبو تختاتلنا اب حد نمصلو مسمرياتا قند علامات خيد دلا مسلني كابتي كبحال دصنحا انا بزح تاشمو فللي رئيته بالليل قنتي كنتات أنا قدام إن تسرع نزبل أنا بخمريته خوربة مالتيو نحن فقيتكم لي مجمريا أتي كنتاتنا هاجرنا زلوا بحكي نقول لها ناس كافيو حجمة تنتانو زاد لنا جرعي مثلاً كم تقول لك سنها خانة أبتزخونه يكون كنتات كأني إرترا أبت حدقة تنتلت إلى حلو زلا ساعاتنا زلنا مالتيو حجين تاي مالتي أنا زارب دلو تي زغيد دلو استمرتات بتعمل صبويو جن نحنا كم دم بتعامو كم تي دليت فتحي بزح سلدي سوقمنا إذا حدا قاتات الزخاني قبل علينا بزح عن سالالي له مالتيو حجتي كبلو دلي دلو أنا كم زي زغيد دلو كنتاتنا أب كله كنا عطفح فاحلنا خنعوت نخل دينا مانياتو كم زحجي تأكيبنا زلنا بزحت ناي زوم غازاتات اللو مالتيو كم نامنت حوار اللو كوبوت معد زته سنيتنا نقابة بزحت اللو عزيان كل جزية كابت استمرو تقوت إبا ناي فلتانيان مالتيو جن اتي نعانا دهاسينا دلو خوينو نعاي دسمع نجن كل خاب حوار كوفيل كانت تشجركا تفتح له تخيل كم زحجي صبوا استمرو كوهاب دسن حموني نتي مدباتكا سريعكا أنا قدام من التهبموني قدام نجر أنا أبتي ناي
ሓደጋ ተንጠልጢላ ዘላ ናይ ሃገርና ኤርትራ እቲ ቀዳምነት ክወሃቦ ዘለዎ እዩ ካልኣይ ከዓኒ ነፍስኻ ወዲብካ እሞ ንዓኻ መሰጋገሪ ክኾነካ ዝኽእል ምሁራት ለባማት ውድባት ፖለቲካውያን ውድባት ብሓባር ኮይነን ዘትየንሲ ንዓኻ መሰጋገሪ ክኾነካ ዝኽእል እሞ ነቲ ሓድነትካ ኣደሊሉ ከዓኒ ነቲ ስርዓት ክትምክተሉ ትኽእል መንገድታት ናይ ምፍጣር ካይ ዓቕምታት ብወገንኩም ከመይ ትርእይዎ ክብል እየ ሓንቲ ስለዚ ኣነቲ ቀዳምነት ዝህቦ ነገር እንድሕርልዩ እዚ ኣብ ሃገርና ተንጠልጢሉ ዘሎ ሓደጋ ከመይ ጌርና ንድሕኖ እዩ ምክንያቱ ኢሳያስ ዲክታቶር ጥራይ ኣይኮነኒ ኢሳያስ ዕንወት ናይ ህዝቢ ኤርትራ ኣብቂዕዎ ያ መጨረሻ ደረጃ ኣብፅሕዎ ኣሎ ማለት እዩ ሕጂ ኣብ ውሽጡ ዘሎ ህዝቢ ተሳቂዩስ ኣብ ደገ ዘለና ህዝቢ ከዓኒ ኣብ ሕማቅ ኩነታት ነብር ኣለና ብሰንኪ ስንፍና ናሕና እዩ ከዓ ይብላ ነብናተይ ርእቶ እቲ ስንፍናና እንታይ እዩ ኣብዚ ውሽጢ 34 ዓመት ከም ደንበ ተቃውሞ ወይ ደለይቲ ፍትሒ እሞ እቶም ለባማት ምሁራት ከዓኒ ተኣኪብኩም ቀልጢፍኩም ሓደ መፍትሕታት ናይ ምንዳይ ክሳብ ሕጂ ከም ደይበፃሕኩም እየ ዘብል ምክንያቱ ኩላህና በበይንና ንዛረብ ስለ ዘለና ነቲ ሕጂ ንዛረበሉ ዘለና ኣብ ሓደ ጠርኒፍና ኮፍ ኢልና ደይንዛተየሉ ትብል ሕቶ ከቅርበልኩም ፈቱ ሓንቲ እዚኣ ከዓኒ ከመይ ትርእይዋ ክትምልሱለይ ከዓ ደሊ ማለት እዩ ምክንያቱ እዚ ዝሓለፍናዮ ዘመናሲ ብዙሕ ሽግራት ሕሊፍና ማለት እዩ ብሰንኪቲ ተዋሃሂድካ ደይምስራሕ ማለት እዩ እቲ ዝሓለፈ ታሪክ ሓሊፉ እዩ ናይ ተጋድሎ ሓርነት ኤርትራ ህዝባዊ ግንባር ግን ሕጂ እቲ ሃገራዊ ሕቶ እዩ ንዓና ህዝባዊ ሕቶ እዩ ንዓና ቃልሰና ዘሎ እሞኒ ነዚ ከመይ ትርእይዎ ክብል ኢለ እሞ የቀኒየለ ወዲእ ኣለኹ اوكي ثانك يو الدبلاتا خلينا الله كاب هاجري جرمن ول تي تايز بال نابروما نمصحسي استفلالي منقدتات خستحت قبر تخيل عندها توسد تخيل عندها قن كله تغيبو تحاويسو نتي سرح زسالت كسع زخنة أبزي أمسو إلكا خستاي مقبار نقصابون زي قبل نقر كخون نخيلي قنتي نهنا علامة انتايو ولا كجمر كلون ناي ውድባቲ ነይሩ ስኒትናን ፋስትን ነዚ ተበግሶ ዝክወስዱ ከለዉ ንሕና ሳብ ደውታ ኣለና ስለዚ እቲ ፀላእ እውን ካብዚ ንሕና ኩነታት እዩ ዝጥቀም ዘሎ በዚ እዩ ሓይሉ ዘሎ ስለዚ ተዘራሪብና ናብ ሓደ ክንመፀሉ እንኽእል መንገዲ ዘይንፈጥር ኢሎም እዮም ነቲ ነገር ኣበጊሶሞ ስለዚ ኣብቲ መጀመርያ እዋን ብዙሓት ውድባት እዮም ፀዊዖም ነይሮም ማለት እዩ ግን ነቲ ፀዋዒት ሰሚዐን ዝመፃ ውሕዳት እየን ሕጂ ምስ ተረኸብና እቲ ናብ ሓደ መፂና ብሓደ ምስራሕ ዝብል ነገር بكل خرنعات بكل وجنات ون يخيد له مدررب كيكون قلنا احنا حدا نزوا حدا النبابا أبكنتاتنا حدا النبابا أبتي مسرتها وقداتنا كالسنا كنفتروا له نخل سرح نسرح يلنا هنا نزي منقد زي تحجنا مالتي حجن جزاء رسو أب تي سيتويشن أناليسيس أتينا عندنا نزارب زلنا على كونتات ممزان عندنا لنا نخلتاتنا بحدا انت آخر ريا خوينا حدا جنزبا خوينا برولو انت خوينا نحبر ما بقى سوستين قبرنا نتر لنا مالتي
ስለዚህ እቲ ናይ ሓበር መበገሲ ምጥራይ ማለት ነቲ ዝመፅእ ትወስዶ ሮድማፕ እውን ሓጋዚ ክኾነካ ይኽእል እዩ ንሕና ካብዚ ሎሚ ዝዳሃሰስናዮ ወይ ከዓ ዝተዘረብናሉ ተበጊስና 4-5 ዓበይቲ ኣርእስታት ኣፅኒዕና ኣቐሚጥና ኣለና ማለት እዩ ኣብ እንካ ተመሳሳሊ ኣረኣእያ እንድሕር ከነጥሪ ኮይና እንተወሓደ ናይ ሓሳብ ምግጫው ኣይህልወና ነዚኣ ከም ናይ ኩላህና ራእይ ከም ናይ ኩላህና ኣተሓሳስባ ወሲድና ክንብገስ እንተዳ ኮይና ኣብ ተረጓጉማ ምናልባት ክንፈላለ ንኽእል ግን ነቲ ኣናብባ ነቲ ግንዘባ ዝበሃል ነገር ግን ኩላህና ሓደ ራእይ ሓደ መረዳእታ ኣንቢርና ኣሎ ኣለና ማለት እዩ ስለዚ እዚኣ ክትጠቅም ትኽእል እያ እዚኣ ነቲ ንስኻ ወዲ ብላታ ትብሎ ዘለኻ ህፁፅ ጉዳያት ናይ ምስራሕ ነገር ክትሕግዞ ትኽእል ዳ እምበር ንዕኡ ክትዕንቅፎ እትኽእል ኣይኮነትን ድሕራይ ኩሉ በብሸነኹ ነናቱ ብልጫታት ነናቱ ከቕርቦ ዝኽእል ነገር ኣሎ ስለዚ እቲ ዘቕርቦ ነገር ንኩሉ ምስ ኩሉ ኮምፕሊመንታሪ ኮይኑ ክኸደሉ ዝኽእል ኩነታት እንተዳ ተፈጢሩ እቲ ዓቕሚ ይድልብ ኣሎ ማለት እዩ እቲ መበገስታት ከዓ ይጣጥሕ ኣሎ ማለት እዩ ስለዚ ነቲ ትብሎ ዘለኻ ዝጋጨዎ ኣይኮነን ዝሕንክሎ ኣይኮነን እኳ ደኣ ዝምግቦ ስራሕ ኢና ንሕና ንሰርሕ ዘለና ማለት እዩ ኦኬ ናይ ሎሚ ኣኼብናና ኣብዚ ክንውድእ ኢና ኣገዳሲ ርእይቶ ኣለኒ ከቕርብ ዝብል ሰብ እንተዳ ዘይሃልዩ ብፍላይ ከዓ እቶም ኣሰፋ ሓደ ኢዱ ዘርዓለ ኣሎ ብርሃነ ናይ መጨረሻ ኢልካ ዕድል ትትቦ በዛ ብርሃነ ሰላም ትሰማዕኒ ኣለኹም ዶ ብርሃነ ምሕረቱ ኦኬ ፅቡቅ ኣስተምህሮ ክትሰማዕ ምሲና ኩሉ እቲ ክኸይድ ደምሰየ ክትዓት ኣነ ከዓ ተቐዳመይቲ ኣብዛ ሰንጋል ዝመለስካያ ናይ ህዝባዊ ግንባርሲ ምስ ምዕራባዊ ደንበ ምትእስሳር ኣይነበሮን ትብልሲ ሓንቲ ነገር እዚኣ ጥራይ ክትምልሸለ የደሊ እሳኻ እንታይ እያ ወዲ ሰብ እዚ ኩሉ ሂወት ሙሉእ ተቃሊሱስ ትዝክሮ ትኹንካ ኣብቲ ናይ መወዳእታ ኣብ ጥቓ ሞት በፂሑ እተባህለሉ ኢሳያስን እቲ ውጭ ጉዳይ ሚኒስተር ኣብቲ እዋን ዝነበረ ናይ ኤርትራ ዓሶ ሓሚሞም ሲ ምስቲ ዝነበሮ መርገፅ ከምቲ ትብሎ ናይ ፀጋማዊ እንተኮይኑ መርገፅ ናይ እስራኤል ከዓ ክሳብታ መዓልቲ ናፅነት ናይ ኤርትራ እውን ካብዚ ዌስተርን ወርልድ ክሳብታ መወዳእታ መዓልቲ ደርጊ ተሳዒር ዝወፅእ the only western country ብመሳርያ እንዳሃበት ንኢትዮጵያ ትሕግዝ ንብረት ክሳብታ መዓልቲ ናፅነት ማለት እዩ እስራኤል እያ ነይራ ኣብቲ ናይ ሞትን ሂወትን ጉዳይ ምስ ኮነ ከዓ ኢሳያስ በናይ ምክንያት ኢልካ ትግምት ሕክምና ዓሶ ተታሒዙስ ምስቲ ኢንተሪዮር ሚኒስተር ዝነበረ ንእስራኤል ክኸይድ ከሎ እዚኣሲ ምስቲ ምትእስሳር ምስቲ ምዕራባዊ ደንበ ዝነበሮ ናይ ምትእምማን ዶ ኣይትኸውንን ምክንያቱ ኣብ ናይ ሞትን ሂወትን ደረጃ እንድሕር በፂሑ ሓደ ሰብሲ ኣብቲ ደኣምኖ ከይድኡ ክድሕን ድፍትን ሓንቲ እዚኣ ካልኣይቲ ተወሳኺ ዛ ወዲ ብላታ ክብላ ዝፀንሐ ኣብ ኩሉ እዚ ምንቅስቃሳት ክሳብ 5 ድኸውን ከምዚ ሒዝና እስኻትኩም ሕጂ ደለናዮ ምንቅስቃስ እቲ ቶፒክ ሓንቲ ኣስተምህሮ ንህቦ እውን ኣብ ተፈላለየ ሰባት እውን
بعل باشاي دو قبل بعل اسماعيل ديو بعل ود بلاتا انا سنيتنا كلنا كله ببترانا اتو 4-5 معلت 5 من قصاصات له اذا من قصاصات زخا علامه حنتي كمي غيرك حدا نزب دقدلو دنبه تقاومونا إرترا أب حدا دنبه نمنصع دبل رئيستي وانا فايديولوجي تفعل ايديولوجي بلنا تمتنة والدباتون سلمنتاينا بحدا دي مسألنا خنكسن كلنا سي نحنا خاطهم من قصقاس نبهالسي حدا أجندة حدا رئيستي حدا دليت ندحر لي الناسي why do we need 5 days ابتفعل لي بوتا خدنا دسي ما استمروا كلنا بحنتي بدي قد سبعين خنكب تأكبنا we have to be example نتن ودباتون سلمنتاي أبكن دين ذات رابح كنت خداسي إن ذات أبكن كيدا الناس كله صوعتا غير ناسي إذون خيدا اللون تيل ناسي حنتي تلقوم يبلون لك كم تتسرعتها بالعلة حزب إرترا دقبرو دلو قفعي نحناون بسنكي حدا دي مخانا حدا دي مخانا طرح اتدعبي انقفات مجمرتا لعلى حدا نطرح 5 مليون داكل حزب إرترا بدقنت اليوسي كندي برسنت يون عنا سمعنا كندي برسنت مزود دبات له كندي برسنت خمزود من قصقاس له تيل ناسي even 5% وين هيك خوني اب كل عالم ترينا ازين دحر نرئ لنا خو الناسي اتي اقارات كنقبرو دغبعنا فللين دحر ديلو نا ايديولوجي فلليات ندحر ديبلنا علامه حدا تخوينس why do we need 5 days حموش معلت بتفعل بوتا نكب نحنا ارأي اخوينا نتنودبات سلمنتا بحدا دي مساكن كنبلن كلنا سي اذا من قصقاسات ون رؤسو اب حدا تدمص اتي عبي تقم دلو كلنا نفلطو انا سنغال خباين دال تفلطو اب دخد كان تخد كاسي حدا خونكم مسونا دبلو ازي بدقدلو منغستات مالتي حاجز كابو تصبيو ويكا خدغفكات تصبيو سي مسكن داي ودباتينا خنرخب مسكن داي من قصقاساتنا مو خنرخب حدا خونكم مسونا دبلو اب كل بوتا تقاطيمنا ازي مودعتا فتح كتكون تخلكا تكيزبي بدقدلو حزب إرترا خسب حدا نطرح 5 مليون دقت سديدو ندحر لي خوينوسي 5 كابو ندحر دين ونن كوينا there must be a reason سلمنتاي اي ساتفون له كله هدف مالتا يكون نزب دقدلو كاب هدف نلعلي اب سايلنت ماجوريتي تسقع بقزو خوين دقاوبون له اذا كن حدنت سلدي راي حدنت نايزن بدقدلو حابيرن كسرحا انت دخل نيرن حدا نتبدقدلو منغستات معصو مخفتنا كلاي نتبدقدلو ويلاي ازيوم حدا انت خوينوم سي نحنا دا امسون كوينا ديني قاوملو دي دين قسقسول ነገር የለን ሳልሳይ ኣብ ውሽጡ ደሎ ኻቲ ተስፋ ቆሪጹ ህዝቢ በቲ ስርዓት ፕሮፓጋንዳ ናይቲ ስርዓት እዚኣቶም ኣብ ደገ ከለዉ ደይ ተሰማምዑ ኣብ ዓዳኣትዮም ሶማል ክገብርዋ እዮም ድበሃል ፕሮፓጋንዳ ዋላ ዞም መንእሰያት እውን ክመፁ ከለዉ ዝሰሚዖም ዝሰኒቖም ይመፅኦምና ብኡ ምክንያት እዩ መንጎ መንእሰይ ኣብ መንጎ ዓበይትን እውን ክሳብ ሕጂ ምትእስሳር ደይተረኸበ ንሕና ከዓ እዞም ዓበይቲ ተመክሮ ኣለና ንብል ኤሊት ናይዚ ኩሉ ምንቅስቃሳት ንኸይድ ዘለና በብሓደ ንሓልፍ ኣለና ከየጋጠምናዮ እቲ ኣብ መንጎቲ ወራስን ኣብ መንጎቶም ንሓልፍ ደለና ተመክሮ ደለናን ከይተጋጠመ እንድሕር ሓሊፉ ኣብ ዓብዪ ሓደጋ ሃገርና ክነውድቓ ኢና እዚ ዓንቶ ይወዲ ብላታ ቁርብ ትንክፎ ነበረ ቀሊል ኣይኮነን ከቢብና ደሎ ሕጂ እዚ ትራጂክ ንዓና ዓና እውን ነዞም ደንበ ተቃውሞሲ እቲ ባሕርኻ ወደብካ ዋላታ ናፅነት ኤርትራ እውን ኣብ ምልክት ሕቶ እትዩ ንኤርትራ ክወርድ ዝፅበ ደሎ ስርዓት ናይ ኢትዮጵያ ምስኡ ኮንካ ዲኻ ኣንፃር ኤርትራ ክትዋጋእ ኣንፃር ልኡላውነትካ ክትዋጋእ ወይሲ ምስቲ 34 ዓመት ኣብዚ ደረጃ ዝደውድቃና ሃገርና ምስኡ ኮንካ ኣንፃር ኢትዮጵያ ክትቃለስ ክልቲኡ እዚ ስለ ደይዋፅእ ኣልተርናቲቭ እዚ ብደገ ደሎ ዕድል ኣለዎ ኣፉ ይተዓፅወን ከምቲ ብውሽጢ ደሎ ህዝብና ነፃ ኮይኑ ብሓደ ኮይኑ ክቃለስ እንተደይክኢሉ ወላ ሓንቲ በበይና ኮይና ከነምፅኦ ንኽእል
ነገር የለን ይቀኒየለይ ተርባን ይሕልኩም መስለኒ اوكي قدامي تحطنا باي سلازم نبرة تقطف إلى خم اللي شاقز يخم قطر أنا هزبا تنحني ردازقي تسفاي يحتاج مو كتمال انجلتيا اوكي سلام معكم يقنيلي ناتي كحطو دياريتو አይደለው ግን ከዛረበ እሳኻ ዞም አያና ክዛረበ ጽንሑ መስአት ከይድያ ምክንያቱ ካብቲ እዝን ኣብ ውሽጢ ዓዲ ዋላ ብደገ ዘሎ ብፍላይ መንእሰይ ይኹን ዋላ ካብቶም ኣባላት ናይቲ መንግስቲ ከይተረፉ ወላው ንሕና ኤርትራ ውሽጢ ከለና እንሰምዖ ዝነበርና እንታይ እዩ እዚኣቶም ከምዛ ምን ይኽብላ ጽንሕ ኣያና መዋሪሾ ክገብዋዮም እዚኣ ዝብል ጎስጓስ እዩ ማይንድ ዋሽ ዝተገብረና እቲ ምንቅስቃስ ውድባት ከም ሓደ ፀረ ኤርትራን ፀረ ህዝብን ኣዝዮም ከበድትን ክሳዕ ከመይ ክንብሎ ክትፃወሮም ኣይትኽእሉን ኢኹም ዝብል ክኸብድኹም እዮም ዝብል ዓይነት ጎስጓስ ኢና ንሰምዕ ነርና ሕጂ ክንሪኦ ከለና ግን ካሊእ እዩ ስለዚ ኣነ እንታይ ዝብል እምነት ኣለኒ ካብቲ ድበፃሕክዎ እቲ ህዝቢ ኣብ ውሽጢ ዓዲ ዘሎ ጠቕላላ ለውጢ ዝደሊ ህዝቢ ከም ንሕና ካብቲ ህዝቢ ስለ ዝኾንና እቲ ሽግር ኮይኑ ዘሎ እቲ ናይ ኣቃወማ ናይ ደንበ ፍትሕን ናይ ደንበ ተቃወምትን እዩ ስለዚ ኣነ እንታይ ይብል እዞም ምሁራት ኤርትራውያን ነተን ኩለን ምንቅስቃሳትን እዚ ብፍላይ ኣብ ሚድያታት ዝወፁ ኣካላት ከይተረፉ ኣባላት ምንቅስቃስ ክኾኑ ይኽእሉ ከይኮኑ ይኽእሉ ውልቃውያን ክኾኑ ይኽእሉ ስለዚ ንጹር ዝኾነ እንታይ ክብሎ እቲ ማኒፌስቶናታተንን ኣርማታተንን ዕላማታተንን ብምሉኡ ንህዝቢ ብቃልዕ ክንገዕ ፅቡቅ እዩ ምክንያቱ እቲ ህዝቢ ሽዑ እንታይ ይኽእል ትዝግባእካ ጌርካ ኣለካ ይመርፅ ዓይናይ ደዋፆ ዓይናይ ሃገራዊ ዓይናይ ዘይሃገራዊ ይፈልጦ ምክንያቱ ተሓናፊፁ ስለ ዘሎ ስለዚ እቲ ህዝቢ ይደልል ለውጢ እቲ ለውጢ ክመፅእ ዝኽእልካ በትን ብኤርትራዊ ክመፅእ ዝኽእል ሕጂ እቲ ህዝቢ ይፅበሎ ስለዚ እንታይ ክብል ደልየ ህግደፍ ዝጥቀመሉ ይሓናፍፆ እዩ ይሓናፍፀካ እንታይ ዝገብሮ ነቲ ካብቲ ብህዝቢ ይደውፃካ ንዓኻ ስለዚ ብጀክኡ ካልእ መድሓን ከምዘይብሉ ጌሪኡ ዝቐርብ እዚ ከዓኒ በቲ ዝጥቀመሉ ገንዘብ ኣለዎ ሚድያታት ይጥቀም ስለዚ እንተዝወፅእ ኢለ እንተትዛረብሉ ኢለ ኣነ እንትልክዕ ንህዝቢ ኤርትራ እዚኦም ከምዚኦም ኣባላቶም እዚኣቶም እዚኦም ከምዚኦም ኣባላቶም ከምዚኣቶም እዚ እቲ ዕላምኦም ኢልካ ምስ ከምዚኦም ርክብ ኣለዎም ምስ ከምዚ ዲፕሎማሲ ኣለዎም ከምዚ ኣለዎም ኢልካ እቲ ልክዕ ዝኾነ ብዛዕባ ምንቅስቃስን ውድባትን ዝራብ ፅቡቅ ምክንያቱ እዚ ዕላማ እዚ ናትና ጥራሕ ኣይኮነን ናይቲ ብቅድሜና ዝመፅእ ወለዶን ኣብ ቅድሜና ዘሎ ወለዶን ናይቲ ኣብ ውሽጢ ዓዲ ዘሎ ናቱ ናይ ሃገር ጉዳይ ናይ ወለዶታት ጉዳይ ስለ ዝኾነ እዩ ከዓኒ ኣብ እዋን ናፅነት 98 ልዕሊ ድምፂ ኣድሚፁ ፅዋ ስለዚ ሲሪየስ ነገር ብፍላይ ዝሕጂ ዝኸይድ ዘሎ ነገር ከዓ ስለዚ መቦቀል ናይቶም ኣብ ኢትዮጵያ ከይዶም ዘለው እንታይ እዩ መሰረት ናይቶም ውድባት እንታይ እዩ ማኒፌስቶን እንታይ እዩ ናበይ ክኸዳ እቲ ህዝቢ ኢንፎርሜሽን ዘለዎ እቲ ህግደፍ ዝሃቦ እዩ እቲ መንግስቲ ዝሃቦ እዩ ዘለዎ እሱ ከዓ ተወዲኣላ ንዓኹም ዝኾኑ ይኮነን ዝብል እዩ ስለዚ እቶም ሃገራውያን ምእንቲ ክፍለጡ ዝበለፀ ነገር ክፀባን ማይን ኮንካ ክትከይድ ኣይትኽእልን ኢኻ ስለዚ እቲ ተሓዊሱ ዘሎ እቲ ህዝቢ ይፍለጦ ነቲ ቁኑዕ ከዓ ፍለጦ ሽዑ እቲ ህዝቢ ይምረፅ ንስኻ ካብቲ ዓሳ ትወፅእ እቲ ዝቃለ ዘሎ ካብቲ ዓሳ ወፅእ ስለዚ ኩሉ ነገር ህዝቢ ከይሓስካ ሕቆ ከይገበርካ ህዝቢ መሰረትካ ከይገበርካ ህዝቢ ክዕወት ዝኽእል ቃልሲ የለን ስለዚ እዚ ክግበር ከመይ ፅቡቅ ዶ ኮይኑ ስምዓኩም ዝብል እምነት ኣለኒ የቀኒየለይ ኦኬ ታንክ ዩ ረዳዝጊ ቀፅል ረዳእስ ግን ብርሃንን ክልቲኹም ሓቢርና እንተዘይሰሪሕና ትርጉም የለን ኢኹም ትብሉ ዘለኹም እዛ ሃውስ ኦፍ ዲያሎግ እውን ኣባጋግሳኣ ዶክተር ሳራ መጀመርታ ናይ ጌዛትና ሓቢርና ክንሰርሕ ካብ ዘይከኣልና ሓቢር ክናስከንዘት ኢልና ንኩሎም ፀዊዕናዮም ሲ ውፅና ጥራሕ ኢና ተሪፍና ኣብዮምና ከይዶም ንብለኩም ኣለና መልሲ የብልናን ካብዚኣ ንላዕሊ ስለዚ እዚ ኣብዛ ኣባላት ናይ ዘሎ ኩሉ ግዜ ኣብ ዝኾነ ቦታ ሓቢርና ምስራሕ ኢሉ ዝፅውዕ እዩ ስለዚ እቶም ነዚ ሓቢርና ምስራሕ ኢሎም
ገዲፎም ዝኸዱ ዘለው ንዕኦም ትምልከት ስለ ዝኾነት ኣብዚ ከዓ ምሳና ስለ ዘየለው ብዙሕ ግዜ እንተዘይወሰድናላ ትሓይሽ እቶም ሓቢርና ክንሰርሕ ኣለና ኢልና ዝተኣማመና ግን ኣብዚ ንሰርሕ ኣለና እዚኣ እታ ቀዳመይቲ መልሲ ስለዚ ኣገዳሲት ነጥቢ ኢኹም ህዝቢ ኤርትራ ብምሉእ ሓቢርኩም ስርሑ እዩ ዝብል ክንሰርሕ ግን ኣይከኣልናን እታ ካልኣይቲ ኣይምላሳን ሕጂ ነዚኣ ስለዚ ካለባኹም ከም ለቦዋ ናይ ህዝቢ ከም ድሌት ባህግን ናትና ንዑ ክንሰርሓሉ ከዓኒ ብግብሪ ዝፈተናን ንሰርሓሉ ዘለናን ኢና ጥራሕ ኢለያ መልሰይ ናብታ ካልኣይቲ ካብ ኣጀንዳ ወፅኢ ትኸይድ ጓል ዘረባ እንዳኮነት ትኸይድ ኣላ ህዝባዊ ግንባር ምስ ወስተ ነይርዋ ዶ ዝምድና ኣይነበራን ጓል ዘረባ ጥራሕ ትኾን ዘላ እታ ዘምፀት ነጥቢ እንታይ እያ ምስለኩም ኩነታት ናይ ኤርትራ ኢና ንግምግም ዘለና ክንግምግም ከለና ስንታይና ስቴት ካፕቸር ዕውያ ሃገረ መንግስቲ ተጨውያ ዘላ ብሓደ ፓርቲ ወይ ብሓደ ውልቀ ሰብ ኢልና ጠንቂ እንታይ እዩ ንዝብል ካብቲ ብረታዊ ቃልስና ዝነበረ ዝሰዓበ ኣን ዴሞክራቲክ ናሽናሊዝም እዩ ኢና ኢልና ነዚኣ ልክዕ ኣይኮንኩምን ኣብ ብረታዊ ቃልሲ ዴሞክራሲ ነይሩ እዩ እንድሕር ደኣ ኮይና ምርኣናዮ ነርና ኢና ዘለና ዴሞክራሲ ነይሩ እንተዝኾነ ኣብቲ ቃልሲ ንኣብነት ሕጂ ጨዊ ዘሎ ህዝባዊ ግንባር እንድዩ ህዝባዊ ግንባር ምስ ምዕራብ ነይርዎ ዶ ኣይነበረን እንታይ ዘከራኽር ኣለና ነይርዎ እንተዝኾኑ እሞ ዴሞክራሲ መርኣየና ነይሩ ምዕራባውያን እኮ ዴሞክራሲ እየን ዝብላ ሰብኣዊ መሰላት እየን ዝብላ ንሱ ግን ንዕኡ ከተግብር ኣይከኣልን እዚ ዝፀንሐ ሓድግታት እዩ ኢና ንብል ዘለና ስለዚ እንታይ እየ ዘከራኽር እኮ ብዙሕ የብሉን ብጭብቲ ግን ከዓ ኣይነበረን ጥራሕ እዩ ዝብል ዘሎ ኣይነበረን ብግብሪ ግን ኣይነበረን እንተዝነብር ከዓ ምርኣናዮ ጥራሕ ኢና ከዓ ንውስኸላ ዘለና ስለዚ እቲ እምበር ኣይምበር ግን ኣብ መወዳእታ ወርኢ ዘቢፍ እንተ ደኣ ምስ ምዕራባዊ ዝምድናታት ነይርዎ ዴሞክራሲ ሰብኣዊ መሰልን ተማሂሮም ዓሊሞም መመፀሞም መተግበረን ነይሩ እንተግብር እንተዘይክኢሉ ግን ኣይነበረን ኢና ንዝያዳ ጨብፅታት ግን ምስ ወስት ነይርዎ ዶ ዝምድና ኣይነበሮን ምስ ኣሜሪካ ነይርዎ ዶ ኣይነበሮን ናይ ኮሄን ናይ ወፃኢ ጉዳይ ናይ ኣሜሪካ ናይ ኣፍሪቃ ጉዳያት ሓላፊ ዝነበረ ናፅነት ኤርትራ ስሕተት እወጀላ ግዜሲ ንናፅነት ናይ ኤርትራ ኣሜሪካ መንግስቲ ኣይድግፍን እዩ ኢሉ ይዛረብ ነይሩ ምስ ኢትዮጵያ ሓደ ኩኑ ኩሉ ዝገበሮ ብድሕሪኡ ዘረባታት ከይድኩም ስምዕዎ ፈፂማ ኣሜሪካ ንኤርትራ ነፃ ንክትከውን ክሳዕ 1991 ዝእወጅ ኣይነበረትን ድሕሪ ሪፈረንዱም ግን ኩለን ሃገራት ምዕራባውያን ንኤርትራ ልኡላውነት ናይ ኤርትራ ግን ኣሚነን ቢለናኣ ካልናተን ከዓ ገይረንኣ ስለዚ ብድሕሪኡ ንዘሎ ህዝባዊ ግንባር መንግስቲ ኮይኑ ስለዝነበረ ግን ምስ ኩለን ዝምድናታት እዎ ነይርዎ ከም ኣህጉራዊ ዝምድና ዝግበር ብኡ ተመሪሑ ይኸይድ ነይሩ ስለዚ ታክቲካል ዝምድናታት ምስ ኩለን ንፈጥር ነይሩ ስትራቴጂካዊ ዝምድና ግን ምስ ምዕራባውያን ኣይነበሮን ካብቲ መጀመርታ እዋን ጀሚሩ ምክንያቱ ኣሜሪካሲ ዝረአ ደገፍ ንኤርትራ ሂባ ኣይትፈልጥን እያ እዘን ዝፈልጠን እየ ዝዛረብ ዘለኹ ስለዚ ነይሩ እንተኢልኩም ከዓ ፅቡቅ ግን ሱብ ሰድድ ኣይከኣለን ታክቲካል እምበር ስትራቴጂክ ኣይነበረን ጥራሕ ኢልና ግን ንዕፀዋ ምክንያቱ መወዳእትኡ እኮ ዴሞክራሲ ኣብ ኤርትራ ምስ መፀ ናብ ትብል እያ ትወስደና ተኻልእ ርእቶታት ስለ ዝኾነ የቐኒለይ ተኣኽለና መስለኒ በዚኣ ንዕፀዋ መመላእታኒ እሽተይ ሰንጋል ምክንያቱ ክጥዕመካ ነቲ መፅናዕትካ ምእንትሲ ኣይ ዶንት ኖ ዴሞክራሲ ከመይ ኢና ክንትርጉሞ ዋላ ኣብ ወይስቲ ደረጃ ማለት እዩ ሕጂ በቲ ጋላልፃኻ ኣብ ዌስተርን ወርልድ ሲ ከምዚ ዝሕጉስ ዲሞክራሲ ከም ዘሎ ጌርካ ትዛረብ ዘለካ ኮይኑ ተሰሚዕኒ ግን እቲ ታሪክ ዝነግረና ዘሎ ዋላ እቲ እዋናዊ ታሪክ ፀረ ዲሞክራሲ ዝኾነ ስርሒታት ኤክስፓንሽኒስት ፖሊሲ ከም ዘሎ ናብኡ ንባዕሉ ዝኸይድ ዘሎ ናይ ፍልስጤም ናይ እስራኤል ንሽግራት ዘሎ ኣሜሪካ ከዓ ጠጠው ኢላ ስና ንኺሳ ዳርጋ ከማን ናቲንያሁ እዩ ንኣሜሪካ ንትራምፕ ዝእዝዞ እናተባሃለ ዝውረየሉ ዘሎ ሓደ ካልእ ከማን እቲ በዓል ዶን ኮኔል ዘይዶን ኬር ኣሜሪካንስ ዲክቴተራዊ ስርዓት ዲኻ ትተክል ዋላ ዲሞክራሲያዊ ስርዓት ዘገድሶም ኣይኮነን ምስኦም ጥራይ ክትከውን ኣለካ ስለዚ ትቐንዲ ቃልሲ ዝነበረ ከመይ ጌርካ ነቲ ሓደ ውድብ ተጥፍኦ እዩ ነይሩ እዚ ተሓቂ ማለት እዩ እዚ ከዓኒ ምስክርነቱ ሕጂ ደኣ ከይዱ እምበር ተኽለ መለኪ ናብ ዝፀኒሑ ናይ ኢፒዲፒ ናፃ ቪዛ ተዋሂቦም ጀብሃ ምስ ተሰዓረት ምስ ተደፍአት ሱዳን ንኣሜሪካ ከጉዕዝዎም ካብኡ ከጥፍእዎም ኣብኡ ከይህሉ ምእንቲ ምንቅስቃስ ናይቲ
ኢስተርን ተንደንሲ ዘለዎ እዛ ዓይነት ሽጉምቲ ከይተረፈ እዩ ተወሲዱ ማለት እዩ ስለዚ ነዚኣ ኣነ እንታይ እድብል ዘለኹ መስለካ ናይ ክርክር ነገር ዘይኮነሲ መፅናዕቲ ግበሩሉ ፀቢቕኩም እየ ዝብል ዘለኹ ኣፅንዕዎ እቲ ኢንተርናሽናል ኮኔክሽን እቲ ወስተርን ዲሞክራሲ ንባዕሉ ኤክስፓንሽኒዝም ናቱ እንታይ ከም ዝገብርን እንታይ ስርዓት ተኽሉ እቲ ፕሮክሲ ወርስ ዝመፅእ ዘሎ ኣብ ዓለም ዝወርድ ዘሎ ሓሳረ መከራ ብሙሉእ ተኣሳሲርኩም ኣፅንዕዎ ምክንያቱ ውድባዊ ካብ ውድባዊ ሕማም ዘይወፃእና ኮይና ከይንተርፍ ከምኡ ብዝመስል መንገዲ ትመልክዓት ትኸይድ ኣሎ ሓደ ሓደ ግዜ ምናልባት ትሕሶ ናይ ልብና ካልእ ክኸውን ይኽእል ትገላልፃና ግን ናብ ውድባዊ ሓልዮት ዝኸደ ይመስል እሞ ካብኡ ነፃ ክንወፅእ ኣለና ምክንያቱ ዘርኢ ቤሪየር ናው እቲ ቤሪየር ኣብ መንጎተን ዝነበራ ውድባት ብምቅንፃል ጥራይ ዝሓልፈኦ ዝነበራ ይኸይድ ስለ ዘሎ ንሱ ሕጂ እውን ኣብ ግዳማዊ ዓለም ጠበንጃ ጥራሕ ኢና ዘይብልና እምበሪ ኣይ ዶንት ቲንክ ኢንተግሪቲ ናትና ፅቡቅ ከይድ ኣሎ ኣይብልን እያ ፅቡቅ ከይድ የለን ነዚ ኣፀቢቕኩም ተፅናዕኩም ሞ ካብ ባያስ ከምቲ ዓንተ ወይ ዝበልካዮ ካብ ባያስ ወፃእ ብዝኾነ መንገዲ ድሓር ካብ ንፈልጦ ዘይንፈልጦ ከም ዝበዝሕ ኣብዛ ዓለም ክንፈልጥ ኣለና ኤቭሪዴይ ዴቨሎፕመንት ዝመፅእ ዘሎ ኣብ ታሪክና እውን ልክዕ ከምኡ ስለ ዝኸይድ ዘሎ ዘይንፈልጦ ነገራት ብዙሕ ስለ ዝኾነ ከም ተመራመርቲ መጠን ንስኻትኩም ድማ ሆም ታስክ ብዙሕ ኣለኩም ባህላ ኣነ እንተ ናብኡ መዲብኩማ ነብስኹም ኣዕሚቕኩም ዝያዳ ረኣይዎ ነቲ ኩነታት ንምባል ዝኣክል እየ ምእንቲ ክጥዕመና ንኩላትና ታንክ ዩ ኦኬ ባሽ حري تا سلا زخنا نعصوا نعصينا توصلنا زلا اوكي حجي نزي تزاربه نحد عدل كبيه برانه إدكا أوردا فتو خفله هو أنا سي كاب دعبا نوت زلنا خويني سمعني مخنياتو اتي زعبان تاين زبلنيرو انت داخل قرارب كوينا سي هلو كنتات اب إرسان تاي زلو نزبل عم ترشتا ديكتاتور زي كودس قباتي توتاليتار زخون سرعة مزل ما يجي يمتو نزبلكا دحر بايتا نايزي سرعة كاو حليفكا اتزنبر بريتاو عالسنا كما يكم زنبرخا رئينا إنا أعربنا حجي عبيلكا نتي اتزلو تي ديكتاتور سرعة زي توتاليتاريزم قباتي سرعة نخلقس إزي أبداً بفتح زلو خق قرارب اللوه انت دا خق قرارب كوينو خا بحسابات كرخب اللوه بحساب يزدلو بر حدا يكون يزدلو حبيب كان دفتقالس بحساب كتقرارب لك حجي انت رأخو سيمولو مشت نابكال قطو يزخينيرو تزاتي إتي زعبانا قل نخنق كقرارب زدن بفتحي كقرارب انتاي كقبر اللوه نزبل كاو نقلنا إذا نقربو لنا دكتور سارة تقلص انكولا إذا نحنا نقربو زلنا موكسن كم مكاتئن كخون إنا نقربو زلنا كهبتم إنا خا قدامي زوريا كالاي زوريا لها نخيلاتات بقعات زتوهرنا بتدا زينا أنا زي كولس نحنا قربنا لنا انت دا كباطنعو نابلكا وكلنا مهاب إذن كان قربينا لكم سندات كتبونا مو أبتناسنا سند كان زامدون نخيل زبل الرأية يزلنا أنا يغني لي اوكي ثانك يو فتو صبغتي مع سويت كتكون تخيل هيبكانا كورات تساتفتي ني لو مشت نزي مدبنا نمكتال نمهتام أبزي بمركابكم أزينا نمسمنوكم كابتي زقربنا قالوا سيركم كتكونوا كابتي سخاتكم زقربكم وخاني بزح أقدر زخنا نقرات نسرحنا خيبتم سخل رخيبنا لنا سلازي زيتي ناي مجمريا أخيبانا أبز مصر التي أدالينا يزلنا أرستات
ንትሕዝቶ መጠን ክትከታተልዎ ንኽትሃብትምዎ ክትርከቡልና ንዕድመኩም ዝመፅእ ሰንበት ልክዕ በዚ ናይ ሎሚ ሰዓት ኔሽን ቢልዲንግ ኣርእስቲ ኣዳሊና ክንመፅ ኢና ስለዚ ከም ሎሚ ሓሳብኩም ክትብሉ እውን ተስፋ እናገበርና ኢና ስለዚ ሎሚ ኣብዚ እቲ ኣኼባ ወዲእና ኣለና ዶክተር ሳራ ትብልዮ ነገር እንተልዩ ንዓኺ ክትዛዝምልና ዕድል ክበክየ ኣነ ሞ የቐኒልና እያ ክብል ከም ዝበልካዮ ንሕና ቁሩብ ወሲድና ካባኹም ንስኹም ካባና ቁሩብ ወሲድኩም ክትኮኑ ተስፋ ንገብር ቁሩብ ካብቲ ርእሲ ወፂና ኣገዳሲ እዩ ኣገዳሲ ዘይኮነ ኮይኑ ዘይኮነስ ኣብታ ኣርእስትና ቁሩብ ወፂእና ግዜ በሊዕና እምበር ብጣዕሚ ሰናይ ዝኾነ ፅቡቅ ዝኾነ ዲስካሽን እዩ ነይሩ የቐኒልና 3-4 ሰዓት ምሳና ኮፍ ዝበልኩም የቐኒልና ኣብ ዝመፅእ ሰሙን ከዓ ኔሽን ቢልዲንግ ሒዝና ክንመፀኩም ኢና ክሳዕ ሽዑ ብሰላም ፅንሑ ኩለና ብሰላም ንፅናሕ ድሓን ሕደሩ ይቐኒልና ድርበሻ ኣለዎ ድዩ ዝገዛ ወላ ኣኺብዎ እዩ እንተተኻኢሉ ብሰዓት እንተመፂኹም ዝበለፀ እዩ ኣይትደንጉዩ በጃኻትኩም ኖ ድርበሻ ድሕሪ ረከር ርእሲ ኣለዎ ድዩ ዝብል ዘሎ ኣሰፋ ሓደ ሰብ ተሪፉ እናበለ 6 ሰብ ድዩ ገለ ከይትፍትቶ ሕጂ ኦኬ አይ ቲንክ እታ ሆስት ክመልሳ እሞ ክምፅ ዶክተር ቅድሚ ሬከርድ ትገብር እንድያ ዘላ ላይፍ ስትሪም ከ ኣሎ ሕጂ ደው ከነብሎ እንተኮይንና ንገርኒ እዋ ደው ከነብል ኣለና ያ ቴንኪዩ ልዕል ኩሉ ዮሃንስ የቐኒልና ከይበልኩኻ ከይድ ኣይደልን የቐኒልና ኣብ ቴክኖሎጂ ፀገምና ረዲእካና ቴንኪዩ ቨሪ ማች ኣራይ ባህር እዚኣ ደው ከነብላ